ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብ እዚ እዋን እዚ ኣብ ብዙሓት ሃገራት ናይ ዓለም፣ ብፍላይ ድማ ኣብ ናይ ዘይማዕበላ ሃገራት ዝርከባ ህዝብታት ዘለዎም ጸገም ብዙሕ እዩ። ሓደ ካብኡ ኣብ ጥዕና ኣተኪርና ክንዛረብ እንከለና ምኽንሻብ ጓል ኣንስተይቲ እዩ። እዚ ጸገም እዚ ከም ኩለን ኣብ ምዕባል ዝርከባ ሃገራት ኣብ ሃገርና እውን ሓደ ዓብዪ ጸገም ኮይኑ ኣሎ። ነዚ ንምፍታሕ ከዓ ዝተፈላለየ ጻዕሪ ይካየድ እዩ። ናይ ሎሚ ኣተኩሮና ኣብዚ ከድህብ እዩ። ስለምንታይ ኢና ምኽንሻብ ጓል ኣንስተይቲ ክንከላኸሎ ዘለና? እንታይ ሳዕቤን ስለ ዘለዎ እዩ? ህዝቢ እንታይ እዩ ክገብር ዘለዎ? ጥዕናዊ ኩነታት ናይታ ጓል ኣንስተይቲ ብኸመይ እዩ ዝትንከፍ ዝብልን ካልእን ዛዕባታት ክንድህስስ ክንፍትን ኢና። ዕዱምና ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ፍርያምነት ኣቶ ኤፍሬም ዘርኣይ እዩ። ዝብኣይ እዩ። ኣቶ ኤፍሬም ዝብኣይ በዚ ሞያ እዚ ማለት ብጥዕና ፍርያምነት ናይ ማስተርስ ዲግሪ ዘለዎ እዩ። ኣቶ ኤፍሬም፣ ዕድመና ኣኽቢርካ ብምምጻእካ ኣዝየ የመስግነካ። ምኽንሻብ ክንብል ከለና እቲ መረዳእታ ኣለና። እቲ ሰብ ጓል ኣንስተይቲ ትኽንሸብ ምዃና ብዙሓት ንፈልጥ ኢና። ብሳይንሳዊ መንገዲ ክግለጽ እንከሎ እንታይ እዩ ምኽንሻብ ጓል ኣንስተይቲ? ብኡ ክንጅምር። ሕራይ፣ የቐንየለይ። ምኽንሻብ ጓል ኣንስተይቲ ክንብል ከለና ንግዳማዊ ኣካል መፍረ ጓል ኣንስተይቲ ብኸፊል ይኹን ብምሉኡ ምቑራጽ ወይ ድማ ምቑራጽን ምስፋይን ማለት እዩ። እዚ መስርሕ እዚ ንፍወሳ ወይ ንጥዕና ተባሂሉ ዘይኮነ ዝግበር፣ ብባህሊ ብልምዲ ክኸይድ ዝጸንሐ ምጉዳል ጓል ኣንስተይቲ ማለት እዩ። ኣብዚኣ ክንርድኦ ዘለና፣ ኣብ ታሕቲ ወሪድና መጽናዕቲ ኣብ ንገብረሉ ግዜ፣ ጓልኪ ኣኸንሺብክያ ዶ ኢልና ምስ ንሓተን፣ ኣየኸንሸብኳን እየን ዝብላ። እንታይ እዚ? ነታ ጉድበት ጥራሕ ምቑራጽ ከም ምኽንሻብ ኣይሓስባን እየን። ነቲ ምስፋይ እየን እቲ ምኽንሻብ ኢለን ዝሓስብኦ። ንሕና ሕጂ ምኽንሻብ ክበሃል ከሎ ዝኾነ ዓይነት ምትንኻፋት ኣብ ግዳማዊ ኣካል ናይታ ጓል ኣንስተይቲ ዝግበር ምትንኻፋት፣ ዋላ ንእሽተይ ምቑራጽ ይኹን ዋላ ምጭንዳሕ ይኹን ምኽንሻብ እዩ ዝበሃል ማለት እዩ። ይፈላለዩ ማለት እዩ። ካብ ሕብረተሰብ ናብ ሕብረተሰብ ወይ ካብ ሃገር ናብ ሃገር መረዳእቱ ይፈላለዩ ማለት እዩ። መረዳእቱ ይፈላለዩ። መረዳእቱ ገሊኦም ሕጂ ነታ ጉድበት ጥራሕ ቆሪጾም ኣይከንሸብናን፣ ምኽንሻብ ኣይኮነን እዮም። ሕጂ ምኽንሻብ ክንብል እንድሕር ደኣ ኮንና፣ ዋላ WHO ዲፋይን ዝገብሮ እንታይ እዩ? WHO ዝገልጾ ዝኾነ ዓይነት ምትንኻፋት፣ ዋላ ንእሽተይ ምጥባሕ ትኹን፣ ዋላ ንእሽተይ ምቑራጽ ትኹን፣ ምኽንሻብ እዩ ዝበሃል ማለት እዩ። እንታይ ኣለዎ ረብሓ ክህልዎ ይኽእል ዶ እዚ ከምዚ ዓይነት ምትንኻፋት? ምኽንያቱ ኣብ ብዙሓት ሃገራት እዩ ዝትግበር፣ ነዊሕ እዋን ዝገበረ እዩ፣ ካብ ቅደም ዝጀመረ እዩ። ጥቕሚ ኣለዎ ድዩ? እወ፣ ኣብቲ መጀመርያ ክጅመር ከሎ ጥቕሚ ኣለዎ ኢሎም እዮም ጀሚሮሞ። ጥቕሚ ኣለዎ ጥራሕ ዘይኮነ፣ ማሕበራዊ ክብሪ ዝህብ ስራሕ እዩ ኢሎም እዮም ጀሚሮሞ። ኣብዚ ሕጂ እዋን ክንሪኦ ከለና ግን፣ ክሽቦ ጓል ኣንስተይቲ በጀካ ጉድኣትን ስንክልናን ሞትን ዋላ ሓንቲ ረብሓ የብሉን። ንኣብነት፣ ክሽቦ ጥዕናዊ ይኹን ሃይማኖታዊ ሰረት የብሉን። ማሕበራዊ ክብሪ እውን የብሉን። ንጥዕናአን ኣዝዩ፣ ኣዝዩ፣ ኣዝዩ ዝሃሲ ወይ ከዓ ዘጉድል እዩ። ንንጽህናአን ዘራኽስ ዘይስነ ፍልጠታዊ ጎዳኢ ልምዲ ጥራሕ ኢልና ክንገልጾ ንኽእል። ዋላ ሓንቲ በጀካ ሞትን ስንክልናን ክሽቦ ጓል ኣንስተይቲ ረብሓ ዝበሃል የብሉን። ብዝኾነ መንገዲ። ዋላ ሓንቲ ረብሓ የብሉን። ምናልባት ኣብቲ እቲ ረብሓ ዝበሃል ኣብቲ ኣተግባሪኡን ኣብቲ ዝቕበሎ ሰብን ትኽክል። ጥራይ እዩ። እተን ኣዴታት ንጓለን እንድሕር ኣኸንሺበን ዕግበት ይስምዐን። እታ ኣኸንሻቢት ከዓ ስራሕ እሰርሕ ኣለኹ ኢላ ስለ ትሓስብ ጥራሕ እንተዘይኮይኑ፣ ኣብ ጥዕና ጓል ኣንስተይቲ መጺኻ ዝህቦ ረብሓ ዋላ ሓንቲ የለን። እቲ ጉድኣቱ ጽንሕ ኢልና ክንምለሶ ኢና። ዓይነታት ኣለዎ ድዩ እዚ ምኽንሻብ? ልክዕ። ክሽቦ ኣብ ኣርባዕተ እዩ ዝምቀል። እተን ሰለስተ ኣብ ኤርትራ ከለዋ እታ ራብዐይቲ ኣብ ኤርትራ የላን። ሕጂ ሓደ ብሓደ ክንሪኦ እንተኾንና፣ እቲ ቀዳማይ ዓይነት ክሽቦ ንብሎ ነቲ ጉድበ ጓል ኣንስተይቲ ብኸፊል ወይ ብምሉኡ ምቑራጽ ማለት እዩ። እዚ ቀዳማይ ዓይነት ክሽቦ ይበሃል። እቲ ካልኣይ ዓይነት ክሽቦ ከኣኒ ንጉድበን ነቲ ንኡስ ከንፈር ርሕምን ብሓንሳብ ክትቆርጾ ከለኻ ካልኣይ ዓይነት ክሽቦ ይበሃል። ሳልሳይ፣ ብምሉኡ እዚ ደጋዊ ኣካል መፍረ ጓል ኣንስተይቲ ክቑረጽን ክስፈን ከሎ ማለት እዩ። እሱ ኸኣ እንታይ እዩ? ጉድበ፣ ንእሽተይ ከንፈር ርሕምን ዓቢ ከንፈር ርሕምን ብሓንሳብ ቆሪጽካ ክስፈ ከሎ፣ እዚ ሳልሳይ ዓይነት ክሽቦ ይበሃል። እቲ ራብዓይ ዓይነት ክሽቦ ከኣኒ ሰለስቲኡ ዘጠቓለለ ኮይኑ፣ እዚ ክብለካ ዝጸናሕኩ ጉድበ ይቑረጽ፣ ንእሽተይን ዓብን ከንፈር ርሕሚ ይቑረጽ፣ ይስፈ። ኣብ መወዳእታ እንታይ ዝግበር ኣብቲ ራብዓይ? ከምዚ ገይሮም ከይኣኽሎም ብሓዊ የቃጽልዎ። ብሓዊ የቃጽልዎ፣ ይሰቕርዎ። እዚ ሕጂ እንታይ ይውቅጡኻ። ይውቀጥ። እዚ ሕጂ እንታይ ኮዝሞቲክ፣ እዚ መልክዕ ተባሂሉ ዝግበር እዩ። እዚ እቲ ዝኸፍአ ዓይነት ክሽቦ፣ እቲ ራብዓይ ክሽቦ ኣብ ኤርትራ ግን የለን። ሶ ፋር ኣይተራእየና ኣሎ ማለት እዩ። እቲ መሳርሒታት፣ እቲ ዝግበር ነገራት ከመይ እዩ? ከመይ እዩ ዝመስል ነዚ? እዋ፣ ሕጂ ገርመካ መሳርሒታት ጥራሕ በላሕቲ ኩን እምበር ኣየገድሰኒ። እንታይ ዓይነት ሓደገኛ መሳርሒ ጥቀማ፣ ፅሬቱ ኸ ዝተሓለወ ድዩ ኣይኮነን፣ ወላ ሓንቲ ንዓን ዘገድሰን ኣይኮነን። ጥራሕ እታ ዝጥቀማላ መሳርሒ በላሕቲ ኩን። ገለ ገለ መፅናዕቲ ኸ ዘረጋግፆ እንታይ ዓይነት መሳርሒ ዝጥቀማ፣ ላማ፣ መላፀ፣ ካራ፣ መራት ይኹን ገለ ብዘየገድስ በሊሕ ጥራሕ ይኹን። ካራ፣ መቐዝ፣ ካልእ ሓሊፉ ጥርሙዝ ሴረን በቲ ዝበልሐ ጥርሙዝ ምቑራፅ ጥራሕ። ሕጂ ዝጥቀማሉ መሳርሒ ዝተፈላለየ ኮይኑ፣ እቲ ንዐን ዘገድሰን ግን በሊሕ ክኸውን ጥራሕ ኣሎ፣ ክቆርፅ ክኽእል ጥራሕ ኣሎ። እዋ፣ እስቲ። ኣዝዩ ተንካፊ ነገር እዩ እዋ። ኮይኑ ዝስምዓኒ ማለት እዩ። እዋ። ሰብ እንተ ደኣ ፈሊጥዎ ክድግፎ ኣይክእልን ኢልካ ኢኻ ትግምት፣ ግን በቲ ሓደ መዳይ ከዓ፣ ይትግበር እዩ ኣብ ብዙሓት ሃገራት ማለት እዩ። ዕድመ መዓስ እዩ ዝግበር? ኣብ ህፃንነት ዝግበር ድዩ? ኣብ እዋ። ዝበዝሐ ከመይ እዩ? ዕድመ፣ ከከም ሃገሩ፣ ከከም ቀቢልኡ፣ ከከም ብሄሩ ይፈላለዩ። ኣብ ገለገለ ውልድ ምስ በላ ኣብ ሳልስቲ ይኽንሽበን። ኣብ ገለገለ ሃገራት ከዓኒ ኣብቲ ቅነ መርዓያን ወይ ከዓ ኣብቲ ግርዝውና ዝበላሉ፣ ክትምርዖ እያ ኣለዋ። ሕጂ ከምቲ ዳሕራይ ክንገልጾ ኢና፣ እንታይ ትግበር ከም ዝነበረ ክንርኢ ኢና። ኣብቲ ቅነ መርዓኣ ሽዑ ትኽንሸብ። ሕጂ ብሓፈሻ ብዓለም ክንሪኦ ከለና እቲ ዕድመ ናይ ክሽቦ፣ እቲ ኣቨሬጅ ወይ ከዓ እቲ ገምጋማዊ ዕድመ ካብ 0 ክሳብ 15። ኣብ ኤርትራ እንድሕር ደኣ መፂና፣ ተገብረ መፅናዕቲ ኣለዎ ኣብ ኤርትራ ኣብ 2010፣ ሓንቲ ጓል ኣንስተይቲ፣ 34 ሚእታዊት ትሕቲ ሓደ ወርሒ፣ ኣብ ውሽጢ ሓደ ወርሒ እያ ትኽንሸብ ኣብ ኤርትራ። እተን 69 ሚእታዊት ከዓኒ ትሕቲ 5 ዓመት እየን ዝኽንታ። ሕጂ ብሓፈሻ 93 ሚእታዊት ከባቢ ኣብ ኤርትራ ትሕቲ 5 ዓመት እየን ዝኽንሸባ። እተን 27 ሚእታዊት ከዓኒ ኣዴታተን መዓስ ከም ዝኽንሸበን ኣይፍለጥን። ሕጂ ብሓፈሻ ኣብ ኤርትራ እንድሕር ዳ ክንሪኦ ኮና ኩለን ደቂ ኣንስትዮ ክንብል ንኽእል ትሕቲ 5 ዓመት እየን ዝኽንሸባ። ኣብዚ ክንሓስቦ እንከለና እንተ ደኣ የስፋሕፍሕ ኣሎ ኮይኑ ነዚ ካብ ሞያ ኢዶን እንዳሓዝኦ ከንሸብቲ ኣለዋ ኢና ንብል ዘለና ማለት እዩ። አዎ። ከመይ እየን እዚአን፣ መን እየን ነዚ ትግብራ ዝበሃላ ማለት እዩ? ከንሸብቲ፣ ብዙሓት እየን። እቲ ዝኸፍአ እንታይ እዩ? እተን ዝኽንሽባ እቲ ኣቃውማ ወይ ከዓ እቲ ስርዓት መፍረ ኣቃውማኡን ቅርጹን ዘይፈልጠ። ብባህሪኡ፣ እቲ ግዳማዊ ኣካል መፍረ ጓል ኣንስተይቲ ብዋሕዚ ሻምብቆታት ደም ዝመልአ እዩ። ሕጂ እዚአን ነዚ ዝኽንሽባ ዋላ ሓንቲ ኣፍልጦ ኣብዚ ቅርፂ እዚ ወይ ከዓ ኣብዚ ኣካላዊ ክስታይ ዘይብለን እየን። ከንሸብቲ ኣለዋ፣ ልምዳውያን መሕረስቲ ኣለዋ። እዞም ዓበይቲ ዓዲ ዝበሃሉ ወይ ከዓኒ፣ ባህላውያን ፈወስቲ ዝበሃሉ እዚኣቶም ሕጂ ዋላ እንኮላይ ደቂ ተባዕትዮ ኣለዉ ኣብዚ። እዚኣቶም፣ መቕርብ ክኽንሽብ ይኽእል እዩ፣ ጎረቤት ክትክንሽብ ትኽእል እያ። ኣብ መወዳእታ ከዓኒ ሰብ ሞያ ጥዕና እውን ይኽንሽብ እዮም። እዞም ኣካላት እዚኦም እዮም እቶም ከንሸብቲ ኢልና ንፅውዖም ንኽእል ማለት እዩ። ኣብዚ ንኣብነት ሰብ ሞያ ጥዕና እንተልናስ ከመይ ማለት እዩ? ኣብ ሕክምና ኣብ ገለ ማለት ድዩ ወይስ ከመይ እዩ? እዚ ሕጂ እዚ ሰብ ሞያ ጥዕና፣ ኣብ ክሽቦ ምስታፎም ነዘን ሃገራት ኣብኡ ዝሳተፍዎን ኣዝዩ በዳሂ ኮይኑ ኣሎ። እዚ እንታይ እዩ? ኣብ ሕክምና ክትገብሮ ሕጊ ኣይፍቅደልካን። ገዛ ከይዶም እዮም ዝገብርዎ። ገዛ ከይዶም ገብርዎ። ሕጂ እቲ ሕብረተሰብ ካብቶም ሓካይም፣ እምነት ስለ ዘለዎ፣ ሕጂ እሳቶም ክገብሩለን ከለዉ ከዓኒ መደንዘዚ ካብ ትካል ጥዕና ሰሪቖም ድዮም ዋላ ካብ ደገ ገዚኦም ብመደንዘዚ እዮም ዝገብሩለን። ኣብዚ ሕጂ ቃንዛ ዝበሃል የለን። ደም ተመፂኡ ብቐሊሉ ክቆፃፀርዎ ይኽእሉ እዮም። ፀረ ረኽሲ መድሃኒት ክህብዋ ይኽእሉ እዮም። ሕጂ እዚኦም ሰብ ሞያ ጥዕና ተሓቢኦም ሞይኦም፣ ክብሪ ናይ ሞይኦም ሸይጦም ማለት እዩ፣ ገዛ ገዛ እንዳኸዱ ይኽንሽቡ። እዚ ሕጂ ነቲ ክሽቦ ንምጥፋእ ዝግበር ፃዕሪ ኣብ ዓለም ኣዝዩ ኣሰናኻልን በዳህን ኮይኑ ኣሎ ማለት እዩ። ኣብ ብዙሓት ሃገራት ኣብ እዮም። ብዙሓት ሃገራት ኣሎ። ንኣብነት ሕጂ፣ ክንገልፅ እንድሕር ደኣ ኮንና ኣብ መፅናዕትታት ዝተገብረ ኣሎ ኣብ ኣፍሪቃ፣ እዚ ናይ DHS ዝበሃል ናይ ህዝቢ መፅናዕቲ ዝተገብረ ኣሎ። ኣብ ግብፂ ካብተን ኩለን ዝተኸንሸባ ደቂ ኣንስትዮ 38 ሚእታዊት ብሰብ ሞያ ጥዕና እየን ተኸንሽበን። ኣብ ሱዳን ካብተን ዝተኸንሸባ 67 ሚእታዊት ብሰብ ሞያ ጥዕና እየን ተኸንሽበን። ኣብ ኬንያ ተወሲድና 15 ሚእታዊት ብሰብ ሞያ ጥዕና ተኸንሽበን። ኣብ ናይጄርያ 13 ሚእታዊት፣ ኣብ ጊኒ 15 ሚእታዊት። ሕጂ እንታይ እዩ? እዚኦም ኣብ እቲ ሕብረተሰብ እምነት ኣብኣቶም ስለ ዘለዎ፣ ተቐባልነት ስለ ዘለዎም፣ ነዚ ክሽቦ ንምውጋድ ዝግበር ፃዕሪ ኣዝዩ፣ ኣዝዩ ኣብ ዓለምና በዳሂ ኮይኑ ኣሎ ማለት እዩ። እዚ እቲ ምኽንያታት ክንገልጾ ጸኒሕና ኣቐዲምና ማለት እዩ። እቲ ሕብረተሰብ ዘለዎ ኣረኣእያ እዩ እንብል ኣለና። ግን እቲ ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብዚ እዋን እዚ ኣብ ብዙሓት ሃገራት ናይ ዓለም፣ ብፍላይ ድማ ኣብ ናይ ዘይማዕበላ ሃገራት ዝርከባ ህዝብታት ዘለዎም ጸገም ብዙሕ እዩ። ሓደ ካብኡ ኣብ ጥዕና ኣተኪርና ክንዛረብ እንከለና ምኽንሻብ ጓል ኣንስተይቲ እዩ። እዚ ጸገም እዚ ከም ኩለን ኣብ ምዕባል ዝርከባ ሃገራት ኣብ ሃገርና እውን ሓደ ዓብዪ ጸገም ኮይኑ ኣሎ። ነዚ ንምፍታሕ ከዓ ዝተፈላለየ ጻዕሪ ይካየድ እዩ። ናይ ሎሚ ኣተኩሮና ኣብዚ ከድህብ እዩ። ስለምንታይ ኢና ምኽንሻብ ጓል ኣንስተይቲ ክንከላኸሎ ዘለና? እንታይ ሳዕቤን ስለ ዘለዎ እዩ? ህዝቢ እንታይ እዩ ክገብር ዘለዎ? ጥዕናዊ ኩነታት ናይታ ጓል ኣንስተይቲ ብኸመይ እዩ ዝትንከፍ ዝብልን ካልእን ዛዕባታት ክንድህስስ ክንፍትን ኢና። ዕዱምና ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ፍርያምነት ኣቶ ኤፍሬም ዘርኣይ እዩ። ዝብኣይ እዩ። ኣቶ ኤፍሬም ዝብኣይ በዚ ሞያ እዚ ማለት ብጥዕና ፍርያምነት ናይ ማስተርስ ዲግሪ ዘለዎ እዩ። ኣቶ ኤፍሬም፣ ዕድመና ኣኽቢርካ ብምምጻእካ ኣዝየ ኣመስግነካ። ምኽንሻብ ክንብል ከለና እቲ መረዳእታ ኣለና። እቲ ሰብ ጓል ኣንስተይቲ ትኽንሸብ ምዃና ብዙሓት ንፈልጥ ኢና። ብሳይንሳዊ መንገዲ ክግለጽ እንከሎ እንታይ እዩ ምኽንሻብ ጓል ኣንስተይቲ? ብኡ ክንጅምር። ሕራይ፣ የቐንየለይ። ምኽንሻብ ጓል ኣንስተይቲ ክንብል ከለና ንግዳማዊ ኣካል መፍረ ጓል ኣንስተይቲ ብኸፊል ይኹን ብምሉኡ ምቑራጽ ወይ ድማ ምቑራጽን ምስፋይን ማለት እዩ። እዚ መስርሕ እዚ ንፍወሳ ወይ ንጥዕና ተባሂሉ ዘይኮነ ዝግበር፣ ብባህሊ ብልምዲ ክኸይድ ዝጸንሐ ምጉዳል ጓል ኣንስተይቲ ማለት እዩ። ኣብዚኣ ክንርድኦ ዘለና፣ ኣብ ታሕቲ ወሪድና መጽናዕቲ ኣብ ንገብረሉ ግዜ፣ ጓልኪ ኣኸንሺብክያ ዶ ኢልና ምስ ንሓተን፣ ኣየኸንሸብክዋን እየን ዝብላ። እንታይ እዚ? ነታ ጉድበት ጥራሕ ምቑራጽ ከም ምኽንሻብ ኣይሓስባን እየን። ነቲ ምስፋይ እየን እቲ ምኽንሻብ ኢለን ዝሓስቦ። ንሕና ሕጂ ምኽንሻብ ክበሃል ከሎ ዝኾነ ዓይነት ምትንኻፋት ኣብ ግዳማዊ ኣካል ናይታ ጓል ኣንስተይቲ ዝግበር ምትንኻፋት፣ ዋላ ንእሽተይ ምቑራጽ ይኹን ዋላ ምጭንዳሕ ይኹን ምኽንሻብ እዩ ዝበሃል ማለት እዩ። ይፈላለዩ ማለት እዩ። ካብ ሕብረተሰብ ናብ ሕብረተሰብ ወይ ካብ ሃገር ናብ ሃገር መረዳእቱ ይፈላለዩ ማለት እዩ። መረዳእቱ ይፈላለዩ። መረዳእቱ ገሊኦም ሕጂ ነታ ጉድበት ጥራሕ ቆሪጾም ኣይከንሸብናን፣ ምኽንሻብ ኣይኮነን ይብሉ። ሕጂ ምኽንሻብ ክንብል እንድሕር ደኣ ኮንና፣ ዋላ WHO ዲፋይን ዝገብሮ እንታይ እዩ? WHO ዝገልጾ ዝኾነ ዓይነት ምትንኻፋት፣ ዋላ ንእሽተይ ምጥባሕ ትኹን፣ ዋላ ንእሽተይ ምቑራጽ ትኹን፣ ምኽንሻብ እዩ ዝበሃል ማለት እዩ። እንታይ ኣለዎ? ረብሓ ክህልዎ ይኽእል ዶ እዚ ከምዚ ዓይነት ምትንኻፋት? ምኽንያቱ ኣብ ብዙሓት ሃገራት እዩ ዝትግበር፣ ነዊሕ እዋን ዝገበረ እዩ፣ ካብ ቅደም ዝጀመረ እዩ። ጥቕሚ ኣለዎ ድዩ? እወ፣ ኣብቲ መጀመርያ ክጅመር ከሎ ጥቕሚ ኣለዎ ኢሎም እዮም ጀሚሮሞ። ጥቕሚ ኣለዎ ጥራሕ ዘይኮነ፣ ማሕበራዊ ክብሪ ዝህብ ስራሕ እዩ ኢሎም እዮም ጀሚሮሞ። ኣብዚ ሕጂ እዋን ክንሪኦ ከለና ግን፣ ክሽቦ ጓል ኣንስተይቲ በጀካ ጉድኣትን ስንክልናን ሞትን ዋላ ሓንቲ ረብሓ የብሉን። ንኣብነት፣ ክሽቦ ጥዕናዊ ይኹን ሃይማኖታዊ ሰረት የብሉን፣ ማሕበራዊ ክብሪ እውን የብሉን። ንጥዕናአን ኣዝዩ፣ ኣዝዩ፣ ኣዝዩ ዝሃሲ ወይ ከዓ ዘጉድል እዩ። ንንጽህናአን ዘራኽስ ዘይስነ ፍልጠታዊ ጎዳኢ ልምዲ ጥራሕ ኢልና ክንገልጾ ንኽእል። ዋላ ሓንቲ ብጀካ ሞትን ስንክልናን ክሽቦ ጓል ኣንስተይቲ ረብሓ ዝበሃል የብሉን። ብዝኾነ መንገዲ? ዋላ ሓንቲ ረብሓ የብሉን። ምናልባት ኣብቲ እቲ ረብሓ ዝበሃል ኣብቲ ኣተግባሪኡን ኣብቲ ዝቕበሎ ሰብን ትኽክል። ጥራይ እዩ እተን ኣዴታት ንጓለን እንድሕር ኣኸንሺበን ዕግበት ይስምዐን። እታ ኣኸንሻቢት ከኣ ስራሕ እሰርሕ ኣለኹ ኢላ ስለ ትሓስብ ጥራሕ እንተዘይኮይኑ፣ ኣብ ጥዕና ጓል ኣንስተይቲ መጺኻ ዝህቦ ረብሓ ዋላ ሓንቲ የለን። እቲ ጉድኣቱ ጽንሕ ኢልና ክንምለሶ ኢና። ዓይነታት ኣለዎ ድዩ እዚ ምኽንሻብ? ልክዕ። ክሽቦ ኣብ ኣርባዕተ እዩ ዝምቀል። እተን ሰለስተ ኣብ ኤርትራ ከለዋ ከለዋ፣ እታ ራብዐይቲ ኣብ ኤርትራ የላን። ሕጂ ሓደ ብሓደ ክንሪኦ እንተኾንና፣ እቲ ቀዳማይ ዓይነት ክሽቦ ንብሎ፣ ነቲ ጉድበ ጓል ኣንስተይቲ ብኸፊል ወይ ብምሉኡ ምቑራጽ ማለት እዩ። እዚ ቀዳማይ ዓይነት ክሽቦ ይበሃል። እቲ ካልኣይ ዓይነት ክሽቦ ከኣኒ ንጉድበን ነቲ ንኡስ ከንፈር ርሕምን ብሓንሳብ ክትቆርጾ ከለኻ ካልኣይ ዓይነት ክሽቦ ይበሃል። ሳልሳይ፣ ብምሉኡ እዚ ደጋዊ ኣካል መፍረ ጓል ኣንስተይቲ ክቑረጽን ክስፈን ከሎ ማለት እዩ። እሱ ኸኣ እንታይ እዩ? ጉድበ፣ ንእሽተይ ከንፈር ርሕምን ዓቢ ከንፈር ርሕምን ብሓንሳብ ቆሪጽካ ክስፈ ከሎ፣ እዚ ሳልሳይ ዓይነት ክሽቦ ይበሃል። እቲ ራብዓይ ዓይነት ክሽቦ ከኣኒ ሰለስቲኡ ዘጠቓለለ ኮይኑ፣ እዚ ክብለካ ዝጸናሕኩ ጉድበ ይቑረጽ፣ ንእሽተይን ዓብን ከንፈር ርሕሚ ይቑረጽ፣ ይስፈ። ኣብ መወዳእታ እንታይ ዝግበር ኣብቲ ራብዓይ? ከምዚ ገይሮም ከይኣኽሎም ብሓዊ የቃጽልዎ። ብሓዊ የቃጽልዎ፣ ይሰቕርዎ። እዚ ሕጂ እንታይ፣ ይውቅጡኻ፣ ይውቀጥ። እዚ ሕጂ እንታይ ኮዝሞቲክ፣ እዚ መልክዕ ተባሂሉ ዝግበር እዩ። እዚ እቲ ዝኸፍእ ዓይነት ክሽቦ እቲ ራብዓይ ክሽቦ ኣብ ኤርትራ ግን የለን። ሶፋር ኣይተራእየና ኣሎ ማለት እዩ። እቲ መሳርሒታት፣ እቲ ዝግበር ነገራት ከመይ እዩ? ከመይ እዩ ዝመስል ነዚ? እዋ፣ ሕጂ ገርመካ መሳርሒታት ጥራሕ በላሕቲ ኩን እምበር ኣየገድሰኒ። እንታይ ዓይነት ሓደገኛ መሳርሒ ጥቀማ፣ ፅሬቱ ኸ ዝተሓለወ ድዩ ኣይኮነን፣ ወላ ሓንቲ ንዓን ዘገድሰን ኣይኮነን። ጥራሕ እታ ዝጥቀማላ መሳርሒ በላሕቲ ኩን። ገለ ገለ መፅናዕቲ ኸ ዘረጋግፆ እንታይ ዓይነት መሳርሒ ዝጥቀማ፣ ላማ፣ መላፀ፣ ካራ፣ መራት ይኹን ገለ ብዘየገድስ በሊሕ ጥራሕ ይኹን፣ ካራ፣ መቐዝ፣ ካልእ ሓሊፉ ጥርሙዝ ሴረን በቲ ዝበልሐ ጥርሙዝ ምቑራፅ ጥራሕ። ሕጂ ዝጥቀማሉ መሳርሒ ዝተፈላለየ ኮይኑ፣ እቲ ንዐን ዘገድሰን ግን በሊሕ ክኸውን ጥራሕ፣ ክቆርፅ ክኽእል ጥራሕ። እዋ፣ እስቲ። ኣዝዩ ተንካፊ ነገር እዩ እዋ። ኮይኑ ዝስማዓኒ ማለት እዩ። እዋ። ሰብ እንተ ደኣ ፈሊጥዎ ክድግፎ ኣይክእልን ኢልካ ኢኻ ትግምት፣ ግን በቲ ሓደ መዳይ ከዓ፣ ይትግበር እዋ። እዩ ኣብ ብዙሓት ሃገራት ማለት እዩ። ዕድመ መዓስ እዩ ዝግበር? ኣብ ህፃንነት ዝግበር ድዩ? ኣብ እዋ። ዝበዝሐ ከመይ እዩ? ዕድመ፣ ከከም ሃገሩ፣ ከከም ቀቢልኡ፣ ከከም ብሄሩ ይፈላለዩ። ኣብ ገለገለ ውልድ ምስ በላ ኣብ ሳልስቲ ይኽንሽበን። ኣብ ገለገለ ሃገራት ከዓኒ ኣብቲ ቅነ መርዕያን ወይ ከዓ ኣብቲ ግርዝውና ዝበላሉ፣ ክትምርዖ እያ ኣለዋ። ሕጂ ከምቲ ዳሕራይ ክንገልጾ ኢና፣ እንታይ ትግበር ከም ዝነበረ ክንርኢ ኢና። ኣብቲ ቅነ መርዓኣ ሽዑ ትኽንሸብ። ሕጂ ብሓፈሻ ብዓለም ክንሪኦ ከለና እቲ ዕድመ ናይ ክሽቦ፣ እቲ ኣቨሬጅ ወይ ከዓ እቲ ገምጋማዊ ዕድመ ካብ 0 ክሳብ 15። ኣብ ኤርትራ እንድሕር ደኣ መፂና፣ ተገብረ መፅናዕቲ ኣለዎ ኣብ ኤርትራ ኣብ 2010፣ ሓንቲ ጓል ኣንስተይቲ፣ 34 ሚእታዊት ትሕቲ ሓደ ወርሒ፣ ኣብ ውሽጢ ሓደ ወርሒ እያ ትኽንሸብ ኣብ ኤርትራ። እተን 69 ሚእታዊት ከዓኒ ትሕቲ 5 ዓመት እየን ዝኽንታ። ሕጂ ብሓፈሻ 93 ሚእታዊት ከባቢ ኣብ ኤርትራ ትሕቲ 5 ዓመት እየን ዝኽንሸባ። እተን 27 ሚእታዊት ከዓኒ ኣዴታተን መዓስ ከም ዝኽንሸበን ኣይፍለጥን። ሕጂ ብሓፈሻ ኣብ ኤርትራ እንድሕር ዳ ክንሪኦ ኮና ኩለን ደቂ ኣንስትዮ ክንብል ንኽእል ትሕቲ 5 ዓመት እየን ዝኽንሸባ። እዎ። ኣብዚ ክንሓስቦ እንከለና እንተ ደኣ የስፋሕፍሕ ኣሎ ኮይኑ ነዚ ካብ ሞያ ኢዶን እንዳሓዝኦ ከንሸብቲ ኣለዋ ኢና ንብል ዘለና ማለት እዩ። እዎ። ከመይ እየን እዚአን፣ መን እየን ነዚ ትግብራ ዝበሃላ ማለት እዩ? ከንሸብቲ፣ ብዙሓት እየን። እቲ ዝኸፍአ እንታይ እዩ? እተን ዝኽንሽባ እቲ ኣቃውማ ወይ ከዓ እቲ ስርዓት መፍረ ኣቃውማውን ቅርጹን ዘይፈልጥ። ብባህሪኡ፣ እቲ ግዳማዊ ኣካል መፍረ ጓል ኣንስተይቲ ብዋሕዚ ሻምብቆታት ደም ዝመልአ እዩ። ሕጂ እዚአን ነዚ ዝኽንሽባ ዋላ ሓንቲ ኣፍልጦ ኣብዚ ቅርፂ እዚ ወይ ከዓ ኣብዚ ኣካላዊ ኤክሰርሳይዝ ዘይብለን እየን። ከንሸብቲ ኣለዋ፣ ልምዳውያን መሕረስቲ ኣለዋ። እዞም ዓበይቲ ዓዲ ዝበሃሉ ወይ ከዓኒ፣ ባህላውያን እዚ እንታይ ፀገም ከምፃሉ ይኽእል? ረድኤታ ምስ ናይ ረድኤት። እዚኣ ናብዚ ምሕታት እውን ኣይተድልያን እያ። ብቐጥታ ናብ ሕክምና ምኻድ እያ ተድልየካ። ኦኬ፣ እዚኣ፣ ብቐጥታ ናብኡ ክትከይድ እዩ ዘለካ። ንፅርቲ እያ። ተመልስሳ እያ ሓቂ። እዋ፣ ለካስ። ኣዎ። ናብዚ ክንቅፅል፣ እዚ ናይ እንተ ደኣ ከምዚ ኢልናዮ፣ ረብሓ የብሉን ብኩሉ መዳዩ ክድህሰስ ከሎ ኢልና፣ እቲ ጉድኣቱ ክንድህስሶ ክንፍትን እንታይ እያ ትኸውን? ከምዚ ኣቐዲምካ ተንኪፍካ ጸኒሕካ፣ ንኣብነት ረኽሲ የጋጥም ምዃኑ ብኸመይ መንገዲ እዩ? ስለምንታይ እዩ ከምኡ ዘጋጥም? እንታይ እያ ትኸውን ሓንቲ ጓል ኣንስተይቲ እንተ ደኣ ተኸንሺባ? እወ፣ ኣብዚ እቲ ዓቢ ጸገም ሕጂ ዘሎ፣ ሓንቲ ጓል ኣንስተይቲ እንድሕር ተኸንሺባ ኣካላዊ፣ ስነ ኣእምራዊ፣ ማሕበራዊ፣ ቁጠባዊ ጸገማት እዩ ዘጋጥማ። ቀሊል ነገር ኣይኮነን። ንኹሉ ዝትንክፍ እዩ ምኽንሻብ ጓል ኣንስተይቲ። ኣብ ርእሲኡ ከዓኒ ከምዚ ክንዛረቦ ዝጸናሕና ኣብ ጥዕና ፍርያምነት ከዓኒ ኣብ ጥንሲ ይኹን ኣብ ሕርሲ ዓቢ ጸገማት እዩ ዘጋጥማ። እዘን ሕጂ እዘን ኣርባዕተ ዝበልኩ ከ በብሓደ ክንሪአን ክንፈትና። ኣካላዊ ጸገማት ዝፈጥረላ ክሽቦ ንጓል ኣንስተይቲ እንድሕር ክንርኢ ኮና ኣብ ክልተ ንመቕሎ፣ ቅጽበታውን ዘገምታውን እዩ። ቅጽበታዊ ክንብል ከለና ሕጂ እንታይ እዩ? ሽዑ ሽዑ ክትክንሸብ ከላ ዝረኣዩ ጸገማት እዮም። ሕጂ ከም ተቐዲመ ዝገለጽክዎ ቅርጽን ኣቃውማን ናይ ደጋዊ መፍረ ጓል ኣንስተይቲ ዘይፈልጡ ሰባት እዮም ዝጠብሕዋ ዘለዉ። ልዑል ዝኾነ ሻምብቆታት ደም ዋሕዚ ናብቲ ኣካል ኣሎ ኢልና ምስ ጠብሕዋ ክትቆጻጸሮ ዘይትኽእል መድመይቲ ኣሎ። ሕጂ እታ ጓል ኣንስተይቲ በታ መድመይቲ ጥራሕ ክትመውት ትኽእል እያ ማለት እዩ። ካልእ ዝኾነ ዓይነት መደንዘዚ ኣይጥቀሙን እዮም። ሕጂ ኢማጂን ብላማ ጌርካ ክትቆርጾ ከለኻ ብዘይ ዝኾነ መደንዘዚ እዚ ቃንዛ ደይኮነ ትብሎ እንታይ እዮም ዝብልዎ? ነውፂ፣ ክሳብ ናይ ሓንጎል ነውፂ ዝፈጥረላ። ሕጂ ኩሉ ሰብ እዛ ዕሸል ጥራሕ ዘይኮነ ዝኾነ ሰብ ደም እንድሕር ሞይቱ፣ ፈሲስዎ ኣብ ሃለፍታ እዩ ዝኣቱ። በይኑ ማለት ደም ጥራሕ። ቃንዛ ንባዕሉ በይኑ ኣብ ሃለፍታ እትወካ። ኒውሮጀኒክ ሾክ ዝበሃል። ኣብ ሃለፍታ እትወካ እዩ። ነዛ ዕሸል እዚኣ ኣብ ዘይ ሓጢኣታ ግን ክልተ ዓበይቲ ጸገማት የጋጥማሉ፣ መድመይትን ብርቱዕ ቃንዛ። ናይ ሞት ተኽእሎ ኣብዚ ሕጂ ኣዝዩ፣ ኣዝዩ፣ ኣዝዩ ልዑል እዩ ማለት እዩ። ካልእ፣ ዓጽረ ሽንቲ ክሰፍዩ ከለዉ እቲ ሻምብቆ ሽንቲ ልክዕ ምስቲ መፍረ ጓል ኣንስተይቲ ኣብ ጥቕኡ እዩ ዘሎ። ክሰፍዩ ከለዉ ሕጂ ነቲ ኣፍ ደገ ናይቲ ሽንቲ ዝሓልፈሉ ቱቦ ይዓጽዎ ወይ ከዓ ብኸፊል ይዕጾ። ሕጂ እዚ ጻዕሪ ሽንቲ ከምጻላ ይኽእል እዩ። እንድሕር ሽንቲ ብግቡእ ዘይከይድ ኮይኑ እንታይ ከምጻላ ይኽእል? እቲ ሽንቲ ንድሕሪት እንዳተኣከበ፣ እንዳተኣከበ ረኽሲ ናይ ስርዓተ ሽንቲ ክሳብ ናይ ኩሊት ጸገም ክፈጥረላ ይኽእል እዩ። ገና ብንእሽተይ ከላ ማለት እዩ። ካልእ ረኽሲ ከም ዝበልኩ ካብ ደጋዊ ጥራሕ ዘይኮነ ደጋውን ውሽጣውን ኣካላት መፍረ ጓል ኣንስተይቲ ረኽሲ የጋጥም። ረኽሲ እንድሕር ኣሎ ብርቱዕ ረስኒ ኣሎ ማለት እዩ። ሕጂ ቀልጢፎም ናብ ሕክምና እንድሕር ዘይወሲዶማ እቲ ረኽሲ ካብቲ ኣካል ሓሊፉ ናብ ደም ይኣቱ። ኣብ ደም ምስ ኣተወ ረኽሲ ምምራዝ ናይ ደም ንብሎ፣ ሰፕቲሴሚያ ዝበሃል። ደም እንድሕር ተመሪዙ ኸ እዛ ጓል ኣንስተይቲ ናይ ምሟት ተኽእሎ ልዑል እዩ ማለት እዩ። ኣራይ ክንቀጽላ ኢና። እዛ ቴሌፎን ኣላትና። ሄሎ። ሃሎ። ሰላም። ሃሎ፣ ከመይ ኢሎም? ጽቡቅ፣ ከመይ ኢልካ? ናብ ዶክተራት ኣብ ስቱድዮ ደዊልካ ኣለኻ። እወ። ማርገ ጽቡቅ። ኪዳነ በረኸት ይበሃል፣ ካብ ባሮንት እየ። ኣራይ ተኺዳነ። እንታይ ክብል ደልየ፣ እዚ ዶክተር ዝብሎ ዘሎ ጽቡቅ እንዲ። ሕጂ እቲ ምኽንሻብ እቲ ኣንቴና ዝበሃል ንኣብነት ኣሎ። ነቲ ኣንቴና ድዩ ዝቑረጽ? ዋላ እቲ ናይ ክፋል ኣካላት እዩ ዝቑረጽ? ቁሩብ ኣብርህ ከብለና ደልየ ነይረ። ኣራይ ኣቕኒርና። ኣቕዲምና ገሊጽና ኢና፣ ግን ምናልባት ኣይሓዛን ኣሎ። እታ ኣንቴና ዝብላ ዘሎ ሕጂ ናይ ነትያ ነታ ጉድባ እያ። ሕጂ እሳ ሓንቲ ክፋል፣ ወይ ከዓኒ ቀዳማይ ደረጃ ከሽቦ ንብላ፣ ንሳ ክትቁረጽ ከላ። እሳ ጥራሕ ኣይኮነትን ትቁረጽ። እንኮላይ ንእሽተይን ዓብን ከንፈር ርሕሚ ይቁረጽ፣ ይስፈኻ። ሕጂ ከምቲ ኣንተ ዝበልናዮ ዝተፈላለየ ዓይነታት ክሽቦ ኣሎ። እታ ኣንቴና ጥራሕ ትቁረጽ ዝበላ፣ እዚኣ ሕጂ እታ ጉድበ ጓል ኣንስተይቲ ትቁረጽ፣ እሳ ከዓኒ ቀዳማይ ክሽቦ ማለት እዩ። እቲ ቀዳማይ ደረጃ ማለት እዩ። ኣነ ምናልባት እታ ሕቶ ክትለዓል እንከላ፣ ከምዚ ዓይነት ሕቶ ክሓትት ከሎ ሰብ፣ ደሓን ዝበሃል ምኽንሻብ፣ ዘይደሓን ዝበሃል ምኽንሻብ ኣሎ ዶ ስለ ዝስምዕ፣ ከመይ ኣሎ ድዩ ከምኡ፣ ደሓንን ዘይደሓንን ዝበሃል? እንታይ ኢለ፣ ኣርባዕተ ዓይነት ምኽንሻብ ኣሎ ኢለ ምሽ? ደረጃታቱ ይፈላለ እምበር፣ ኣርባዕተ ዓይነት ክሽቦ ናቱ ጸገማት ኣሎ። ሕጂ ከም ተቐዲምና ዝበልናዮ፣ ጓል ኣንስተይቲ ዝኾነ ዓይነት ምትንኻፋት ክግበረላ የብሉን። ዝኾነ ዓይነት ምትንኻፋት ተተገይሩ፣ ብኡ መጠን ሳዕቤናት ኣለዎ ማለት እዩ። ኣራይ ቴሌፎን ኣላትና። ሄሎ። ሄሎ። ሰላም። መርሓባ፣ ስምረት እየ፣ ስምረት። ኣራይ ስምረት፣ ናብ ዶክተራት ኣብ ስቱድዮ ደዊልካ ኣለኻ። ኣራይ ቀጽል። እወ፣ እወ፣ ጽቡቕ እንዲ እዚ ምኽንያቱ ክትርኢ ከለኻ ብዝያዳ ከምዚ ትገልጽዎ ዘለኹም ናይ ብሓቂ ዘሐጉስ እዩ። ኣነሲ ክልተ ዋልድ ኣለዋኒ። ሓንቲ ጓል 9 ዓመት፣ ሓንቲ ጓል 4 ዓመት። ኣይኮንሸኮኒ። ስለምንታይ? ስለ ዝረኣኹ። እዚ ጎስጓስ እዚ ክገፍሕ ኣለዎ፣ ክሰፍሕ ኣለዎ። እቲ ሕብረተሰብ እምበር ዳርጋ እንዳተረፈ እንዲ ዝኸይድ ዘሎ፣ ሕጂ ዳርጋ ሰብ እንዳሓየለ ኸይድ ኣሎ። እዚ ግን ጎስጓሲ ክሕይል ምእንትስ እንታይ ከተተሓዘ ጉዳይ ኣሎ ክብል ዘሎ እምበር ናይ ብሓቂ ጽቡቕ ኣሎ ክብል ዘሎ። ኣነ ደቀይ ኣየኸንሸኮኒ። ኣደይ እንታይ ትብል መስለካ? እዋ። እዋ፣ ከይተኸንሸባ፣ ከይተኸንሸባ ትብል። ዋላ ዓንቀር፣ ዓንቀር ከማን ኣየኽላእኽወኒ። ምኽንሻብ ከማን ኣየኸንሸብክወኒ። ከምዚ እሞ ሕማቕ እንዲ ገለመታት ትብለኒ። እዚ ጎስጓሲ እንታይ ድሓትኩሞ ኣለኩም እየ ክብለኩም ደሊ እምበር ናይ ብሓቂ ጽቡቕ ኣቀራርባ፣ ጽቡቕ ሰምዓኩም ኣለኹ። ኣነ እውን ኣይሃብክወኒ፣ ኣየኸንሸብክወኒ። ከማኻ እቕጽል ኣለኹ እሞ ነቲ ሕብረተሰብ ከዓኒ እንታይ ጌርኩም ካብዚ ንላዕሊ ጎስጓስ ጌርኩም ከተዕርይዎ እየ ክብለኩም ደሊ ማለት እዩ። ክብረት ሃበለይ። ጽቡቕ፣ ንእግረ መንገድና ንሓተካ፣ እንታይ ስለ ዝረኣኻ ከ ደየኸንሸብካየን? ስለ ዝረኣኹ ኢልካ ነርካ። እንታይ ኢኻ ርኢኻ ስለ ዘየኸንሸብካየን ምኽንያት? ዝረኣኹ ኣብዚ ብፍላይ ኣብ ቲቪ ክሪኦ ከለኹ ሲ፣ እቲኦም ቆልዑ እንዳወጨጫ ብላማ ገይረን መደንዘዝ ዘይብለን ክበኽያን ክስንብዳን እንዳረኣኻ ብኻራ ብላማ ባ ገይረን ቆርፀን ከለዋሲ ናይ ብሓቂ ኣነሲ እንታይ እግዚኣብሔር ዝሃበካሲ ብዘይሕጋዊ ክትቆርፀለን፣ ኣብ ዘይተደልየ ሽግር ከተእትወን ክውጭጫ ከለዋ እቲኦም ቆልዑ ቃንዘአኒ፣ ሕማመኒ፣ ናይ ብሓቂ እስማዓኒ። እስካብ ዓይነይ ዝዕምተሉ ሰዓት እየ ዝበፅሕ። ላማ ሓሪደን ክርእየን ከለኹ ኣብ ቲቪ እየ ዝከታተል ነይረ ብዝያዳ። እዋ። ሕጂ ምስ ከምዚ ሲ፣ ዋ፣ እዚ ዛሞ ክተርፍ ኣለዎ እምበር ሃሳይ ምዃኑ እፈልጥ። ሕጂ እንድሕር ዘይተኸንሸበትሲ ምስ ወዲ ተባዕታይ ትኸይድ። እዚ ብሁል ናይ ቀደም ኣቦታትና እኳ ብዙሕ ታሪክ ዘለዎም እዮም። እቲ ጽቡቕ ንሓግዞም፣ እቲ ሕማቅ ከዓኒ ንእለዮ ክብል ደለ ማለት እዩ። ኣነ ከም ስምረት ጻዕዳ ክርስትያን ማለት እዩ። ኣረ ኣኔልና ኣቶ ስምረት ነመስግነካ። ርኢተያ ርኢተያ፣ ክንቅጽል ናብተን ሕጂ እቲ ቅጽበታዊ ወዲና። ዳሕራይ ነዚ ኩሉ ሽግር ሓሊፋ ኣብ ግርዝውና ዕድመ ምስ በጽሐት ከኣ ዘጋጥም ጸገማት ኣሎ። ሓደ ካብኡ እንታይ እዩ ሕጂ? እቲ ረኽሲ ወይ ከኣ እቲ ቁስሊ ብቐሊሉ ክሓዊ ስለ ዘይክእል ናይ ደም ምንዛዕ ኣሎ። ሕጂ ምስ ድሕሪ ብዙሕ ግዜ ሕዱር ዝኾነ ናይ ደም ዋሕዲ፣ እዚ ክሮኒክ ኣኔምያ ንብሎ ከጋጥማ ይኽእል እዩ። ካልእ ኣብ ማሕበራዊ ጸገማት ዘጋጥም ሓደ ኣብዚ እንታይ እዩ? ምስ ዓበየት እታ ጓል ኣንስተይቲ እንታይ ከጋጥም ይኽእል? ኣብቲ ግዳማዊ ኣካል መፍረ ጓል ኣንስተይቲ ጥረ ክወጽእ ይኽእል። ሲስት ንብሎ ጥረ። ሕጂ ሓንቲ ዘጋጠመትና ዋላ ኣብዚ ዘጋጠመ ምግላጻ ጽብቕቲ እዩ። ሓንቲ ጓል 21 ዓመት ጓል ኣንስተይቲ ተመርዕያ። ምስ ተመርዓወት ሕጂ ኣብ ጾታዊ ርክብ ምስ በጽሐት እቲ ሰብኣያ ናይ ወዲ ኣለኪ ኢሉ ሃዲሙ ከይዱ። ትፋታሕ ማለት እዩ። ሕጂ ኣብ ካልኣይ ከኣ ካልኦት ንመርዓ ምስ መጽዋ ኣዲኣ ከምዚ ኢሎም መጺኦም ክለዉ ንመርዓ ምስ በልዋ ሕሹኽ ትብላ ነታ ኣደ። ሕጂ እቲ መፋትሒ ጸገምሲ ኣይተፈልጠን ነይሩ። ንኻልኣይ መርዓ ሕጂ ተዳለዉ ምስ በልዋ ነታ ጓል ነዲኣ ሕሹኽ ትብላ። ኣነ ቅድሚ ሕጂ ክፈትሓኒ ከሎ ድየ ነገርኩ ናይ ወዲ ኣለኪ ኢሉ ይፈትሐኒ ገለ ኢላታ። ኣዲኣ ሓመቐትን ናብ ሕክምና ትመጽእ። ናብ ሕክምና ምስ መጸት ክንዲ ገለ ጥራይ ኣብቲ ግዳማዊ ኣካል መፍረ ጓል ኣንስተይቲ ጸኒሑ። ሕጂ ብሕክምና ተኣልዩ እታ ጓል ኣንስተይቲ ድሕሪ ዓመት ጠኒሳ መጽያትና። ሕጂ እንታይ ክብል ደልየ፣ ኣብዚ ከምዚታት ጸገማት ከጋጥመን ከሎ ደቂ ኣንስትዮ ምስ ሓኪም ክራኸባ ክኽእላ ኣለወን። ብዙሓት ከምዚ ዓይነት ጸገማት ዘለወን ናብ ሓኪም ዘይመጻ ብውሽጢ ዝሳቐያ ክህልዋ ስለ ዝኽእላ፣ ዝኾነ ናይ ከምዚ ዓይነት ናይ ክሽቦ ሃልክታት ዘጋጠማ ጓል ኣንስተይቲ ምስ ሓኪም መጽያ ክትላዘብ ክትክእል ኣለዋ። ብኸመይ እዚ ጥረ ዝፍጠር? ምስ ምኽንሻብ እንታይ ምትእስሳር ዘለዎ? ምስ እቲ ጥረ እቲ በሰላ ይገጅፍ። ሕጂ ምስ ጠብሐአን ገሊአን ኣይሰፍኤን እየን። ከምዚ ገይረን መሰላ ገብአን ክንዲ ገለ በሰላ ይመጽእ። ጥረ ይኸውን ይቕየር ማለት እዩ። ሕጂ እዚ እቶም ደቂ ተባዕትዮ ክቕበሎ ኣይክእሉን እዮም ማለት እዩ። ሕጂ ከምዚታት ጸገማት ዘለዋ ጓል ኣንስተይቲ ቀልጢፋ ክትመጽእ ኣለዋ። ካልእ ነገር መገድና፣ እታ ጓል ኣንስተይቲ ኣብ ግዜ መርዓ ምስ በጽሐት እዚ ዝበልኩኻ ገጅፍ ጥረታት ስለ ዘሎ ኣብ ግዜ ጾታዊ ርክብ ብርቱዕ ቃንዛ እዩ ዘሎ። እዚ ብርቱዕ ቃንዛ እዚ እንድሕር ዳ ቀልጢፋ ናብ ሕክምና መጽያ ፍታሕ ዘይረኺባትሉ ክሳብ ፍትሕ ክትበጽሕ ትኽእል። እዚ እቲ ዳሕራይ ዘገምታዊ ዝመጽእ። ካልእ ሽንቲ ዘይምቁጽጻር። ክቆርጹ ከለዉ እቲ ሻምብቆ ሽንቲ፣ ሽንቲ ክንቅርቅረሉ ንኽእል ምስኡ ለኪሞም ይቆርጽዎ እሞኒ ሽንቲ ዘይትቆጻጸር ትኸውን። ክትስዕል ከላ ድያ፣ እንጥሸው ክትብል ከላ ሽንቲ ኣይትቆጻጸር። ስለምንታይ? እቲ ስፊንክተር ኦልሬዲ ተቆሪጹ ስለ ዘሎ ማለት እዩ። ካልእ ስምዒት እቲ ጉድበት ስለ ዝተቆረጸ ናይ ጾታዊ ርክብ ስምዒት የብላን እታ ጓል ኣንስተይቲ ማለት እዩ። ካልእ ምዕጋት ወርሓዊ ጽግያት እቲ ዝኸፍአ ተዓጽዩ ስለ ዘሎ እቲ ወርሓዊ ጽግያት ቁሩብ ጥብጥብ እዩ ዝብል ተረፈ ይእከብ ኣብቲ ርሕሚ ጓል ኣንስተይትን ኣብቲ ማህጸናን ይእከብ። እዚ ቀጻሊ ክንደይ ግዜ ኣብ ሕክምና ዘጋጠመና እዩ። ዳሕራይ ዝተኣከበ ምስ ግዜ ናብ ምጉሊ ተቐይሩ ብርቱዕ ረኽስን ረስንን ይገብረላ። ሕጂ ነዚ ቀልጢፍካ ከማን ዲያግኖስ ክትገብሮ ኣዝዩ ኣሸጋሪ እዩ። ባዕላ ክሽቦ ኣለኒ ገለ ኢላ እንተ ድሕሪ ዘይሓቢራ ክትፈልጦ ኣይትኽእልን ኢኻ። ክንደይ ተሳቕየን መፅየን ብመጥባሕቲ ጌርካ እቲ ክስታይ ዝወፃለን ደቂ ኣንስትዮ ኣለዋ፣ እቲ ምጉልን እቲ ረኽስን ማለት እዩ። ሕጂ እዚኢታት ከኣ ምስ ዓበየት ከጋጥማ ዝኽእል ኣብ መወዳእታ ክትሞት ትኽእል እያ። ኣብ ክልቲኡ ኣብቲ ቅጽበታዊ ይኹን ኣብቲ ዳሕራይ ዝመጽእ ጸገማት ናብ ሞት እውን ከብጽሕ ይኽእል እዩ ምኽንሻብ ጓል ኣንስተይቲ። ሕራይ ክንቅጽል ኢና። ሕጂ እውን ቴሌፎን ኣለና። ሄሎ። ሄሎ። ሰላም። ከመይ ውዒልካ ጴጥሮስ? ጽቡቕ፣ ከመይ ውዒልኪ? ሕራይ፣ ናብ ኤፍሬም፣ ናብ ዶክተር ኤፍሬም ክድውል ደልየ። እወ፣ ሰምዓኪ ኣሎ። ሕራይ፣ ናብ ዶክተር ኤፍሬም ከመይ ትውዕል? እግዚኣብሔር ይመስገን። ሕራይ፣ እንታይ ክብለካ ደልየ፣ ቅድሚ ሰለስተ ኣርባዕተ ወርሒ ይኸውን፣ ሓንቲ ብሕክምና ስለ ዘይፍቀድ ማለት እዩ፣ ከምቲ ትብሎ ዘለኻ ኣገላልጻ፣ ሓንቲ ዝኸንሸበት ኣደን እተን ዝኸንሸባ ስድራ ቤትን ኣቦ ዝተኸንሸበት ቆልዓ ብዘይምንባራ፣ ኣቦ ምስ መጸ መን ከንሺቡ ብባህላዊ ተባሂሉ እታ ዝኸንሸበት ብሕጊ ተታሒዛ፣ 3 ወርሒ ኣብ ተሃድሶ ሓዝሓዝ ከም ዝተኣሰረት ትፈልጥ። ኣብኡ ከላ ሰባት ክንበጽሕ ከይድና። እንታይ ኮንኪ ምስ ተባህለት፣ ኣነ ደኣ እውን ሓንቲ እኮ ኣይገበርኩን፣ ከንሺብኪ ኢሎም እኳ እዮም። ማዕረ ክንደይ ንቕሓት ከም ዘይብሉ እቲ ህዝቢ ሲ ብኸምኡ እንድዩ ዘረድኣካ። ሕጂ ሲ ወላ ሓንቲ ኣይገበርኩን፣ ከንሺበ ኢሎም እኮ እዮም ኣሲሮምኒ። ወላ ሓንቲ ኣይገበርኩን፣ ኣነ ደኣ ዓባይ ሰበይትስ ከንሺብኪ ኢሎም ኣሲሮምኒ። ሕሰቦ። ኣካል ምጉዳል እዩ ምኽንሻብ። እሞ ብዙሕ ጎስጓስን ብዙሕ ሓበሬታን ዝካየደሉ ዘሎ። እቲ ተማሂሩ ክፈልጦ ዝግብኦ ተማሂሩ። እቲ ትምህርቲ ዘይብሉ ከዓኒ ከም ትገብሮ ዘለኻ ብጎስጓስ ኣብ ደፊሉሉ ኣብ ዘሎ ግዜ እቲ ከንሺብኪ ኢሎም ኣሲሮምኒ ክትብል ሸም ነገር እዩ ሓደ። ካልኣይ ሓንቲ ጓል ሓፍትና ማለት ኣብ ጎረቤት ዘላ ከም ትብሎ ዘለኻ፣ ሃገራዊ ኣገልግሎት በጺሓ ምስ ጓለይ ማለት እዩ፣ ምስ ሓንቲ ጓል ሓፍተይ ኣብ ሳዋ ከምዚ ክትብሎ ዝጸናሕካ ናይ ፔረድ ዘይምቁጽጻር፣ ፔረዳ ክትቆጻጸሮ ኣይትኽእልን እያ። እንታይ ኮንኪ ምስ በልኣ ንዓኣ ንመቕርባ ነታ ጓል ሓፍተይ ማለት እዩ፣ ኣነ ካብ ዝኽንሸብ፣ ተኸንሺበ ጓል 5 6 ዓመት ጎርዞ ምስ ኮንኩ እየ ተኸንሺበ። ሕጂ፣ ካብቲ ዝኽንሸብ ክሸይን ከለኹ ከምዚ እቲ ሽንትስ ብፍኑው ኣይከደለይን እዩ፣ ቁርጽ ቁርጽ እብል። ሽዑ ወዲአ ኢለ ምስ ተሳእኹ ኣብ ክዳነይ ድመልቆኒ ሰዓት ኣሎ፣ ተነፂለ ካብ ህዝቢ። ንኣደይ እንተነገርኳ ከምኡ ይኮነን ተባሂላ፣ ማዕረ ፊስቶላ ፀገም ኣጋጢምዋ ንመንደፈራ ሪፈር ተባሂላ ንመንደፈራ ዝተሓከመት ቆልዓ ኣላ ኣብዚ ጎረቤትና። ገና ንዓቕሚ ኣዳም በፂሓ፣ ሕጂ ኣብ መርዓን ኣብ ንቡርን ትበፅሓሉ ዕድመ እዩ። ሕጂ ንኣዴታትና እንደ ኣደ እንደ ኣነ ኣደ ሰለስተ ኣርባዕተ ቆልዑት ንዓና ከማና ኣዴታትን ሲ፣ ኣነ ወላ ሓንቲ ዘይገበርኩ ከንሽብ ኢሎም ኣሲሮምኒ ክትብል ከላስ፣ ምኽንሻብ ማዕረ ክንደይ ዘይሕጋዊ ምዃኑ ኣብ ማስ ሜድያን ኣብ ቴሌቪዥን ምሁራት ከማኻ ብሞይኦም ዝበሰሉ እንዳስተምሃሩ ከለውስ ኣድላይነቱ እንድሕር ኣሎ ኮይኑ ወይ ጥቕሚ ኣለዎ እንተኮይኑስ ከምቲ ካልእ ሕክምና ከም ዝግበሩ ክትመሓሩ ኣብ ከምዚ ሕክምና መፂኹም ረድኤት ክትረኽቡ ኢኹም ዝበሃል ዘሎ ንምንታይ ከምኡ ገይሩ ዘይጉስጎስ? ጥቕሚ ስለ ዘይብሉ እንዲ ብኣኻን ከማኻ ፈላጣትን ንምሃሮ ዘለና። ሕጂ ብፍላይ ኣዴታት ሲ ብሕቡእ ስጋብ ሕጂ ዋላ ከምቲ ናይ ቀደም ብፍንዋ ይኹን ብሕቡእ ስጋብ ሕጂ ደቀን ዝኽንሽባ ኣዴታት ትፈልጥ ኣነ። ሕጂ ኣቦኣ ከይመፀ ከሎ ኣይቅበሎን እዩ፣ ከምዚ ንግበር፣ ሽዑ ገለ ተኮይና ረስና ሓሚማ ገለ ተባሂሉ ኣብ ሕክምና ምስ ተወሰደትን ብሕቡእ ሕክምና ከይነገርካ ከምዚ ኮይና እንዳተባሃልካ ብሕቡእ እቲ ኣትያቶ ዘላ ሕክምናዊ ጉድለት ከይነገርካ ረሲና ከምዚ ኮይና እናተባሃለ ብሽፉን ዘውፀአን እውን ኣለዋ። ኣራይ፣ ፅቡቕ ሓሳብ እዩ፣ ፅቡቕ ርእይቶ፣ ኣዚና ነመስግነኪ፣ የቐኒልና። ሕጂ ከምዚ ዓይነት ፀገማት ተመክሮ ዘለወን፣ ከምዚ ቀዲመ ዝበልክዎ ካብ ገዛ ዘይወፃ ኣለዋ እንድየን። ሕጂ ንኣብነት፣ ኣብቲ ጥዕና ፍርያምነት ስለ ዘለና ስራሕ፣ ፊስቱላ ዘለዋን ናይ ክሽቦ ፀገም ዘለዋ ኣደ ናብ ሕክምና ክትወፅእ ኣደና ከም ነውሪ፣ ከም ሕፍረት ስለ ትወስዶ፣ በዚ ኣጋጣሚ ዝኾነ ፀገም ዘለዋ ናብ ሓኪማ መፅያ ፍታሕ ክትረኽበሉ ከም ትኽእል ንፈልጥ። ካልእ ሓንቲ እንታይ ኢላ? ዝኸንሽባ ዘለዋ ይፈልጥ ኢላ። ሕጂ በዚ ኣጋጣሚ ዝኽንሽባ ንፈልጥ እንድሕር ደኣ ኮና ብስቱር ንፖሊስ ሓቢርና፣ ነተን ሰባት ከነእርመን ንኽእል ኢና ብስቱር። ሕጂ ስኻ ከሳሲ ኣይድልየካን እዩ። ከይደ ንፖሊስ ዘይትኽስቶ ትኽንሽባ ኣላ ኢለ ወይ ከዓ ብጭቡጥ እንድሕር ደኣ ንፖሊስ ሓቢረ፣ ካብኡ ካብቲ ሕማቕ ግብራት ኣደ ወይ ተኸንሻቢት ክትእረመሉ ትኽእል መንገዲ ምፍጣር እውን ናይ ኩላና ናይቲ ሕብረተሰብ ሓበሬታ ምሃብ ኣገዳሲ እዩ። ምሃብ ኣገዳሲ እዩ። እቲ መጽናዕትን እቲ መሓዝን ናይ እቲ ፖሊስ ስራሕ ክኸውን ይኽእል። ኣይዋ። ኣብዚ ምናልባት ክለዓል ዝኽእል ሕቶ፣ ምኽንሻብ ክሳብ ክንድዚ ጎዳኢ፣ ክሳብ ክንድዚ ጸገማት ኣለዎ እናበልና ግን መዋእሉ ሰብ ከዓ ብፍላይ ኣብ ከም በዓል ኤርትራ ሲ፣ እናተኸንሸባ እየን መፅየን። ኣዎ። ክሳብ ክንድዚ ሳዕቤን እንተዝነብሮስ ምተፈልጠ ነይሩ። ኩለን ኣዴታትና፣ ዓባያታትና፣ እንተላይ ሓትናን፣ ስለ ዝሓለፈኦ እቲ መስርሕ ግን ዘይረአ እዩ ድመስል እቲ ጸገማት። ብኸመይ ይወሃሃድ እዚ? እዚ ኩሉ ጸገም ኣለዎ ንብል ኣለና፣ ግን ከኣ ንቡር ህይወት ከኣ ክመርሓ ከኣ ንርእየን ኣለና፣ እተን ደቂ ኣንስትዮ ኣዴታትናን ዓባያታትናን። እዎ፣ እሱ እየ ዝብለካ ሕጂ። ዓው ኢልካ ዘይትዛረበሉ ጉዳይ እዩ። ሕጂ ኣብ ሕክምና ንሕና፣ ኣነ ዝከረኒ ኣብቲ ክሊኒካል ከለኹ፣ ቀስ ኢልካ ሂስትሪ ክትወስድ ከለኻ፣ እቲ ዘሎ ጸገምን ይገልጻልካ። ግን እንታይ እዩ እዚ? ህዝቢ ክፈልጠለን፣ ከምዚ ጸገማት ከም ዘለወን ክፍለጣ ኣይደልያን እየን። ብውሽጠን ሒዘን፣ እቲ ዳሕራይ እቲ ስነ ኣእምራዊ ጸገማት ንብሎ ኣብ ውሽጠን ኩሉ ሻዕ ዝስምዐን ኣሎ። ዳሕራይ ክንገልጾ ኢና። ሕጂ ክገልጽኦ ስለ ዘይከኣላ ከም ንቡር ህይወት ዝሓልፋ ዘለዋ ኮይኑ ይስምዓካ። ብውሽጠን ግን ክሳብ ኣብ ፍትሕ ይበጽሓ። ሰብኣያ ክትሪኦ ኣይትደልን እያ። እሱ ከዓ እንድሕር ደኣ ክትሪኦ ዘይደልያ ጸሊኣትኒ እዩ ዝብል፣ ናታ ጸገማ ኣይፈልጥን እዩ። ስጋብ ፍትሕ ዝበጽሑ ስለ ዘለዉ፣ ዘይረኣየና ዘሎ ዝመስል ብውሽጢ ውሽጢ ግን ነዘን ኣዴታት፣ ነዘን ደቂ ኣንስትዮ ኣዝዩ ሃሳዪ። ከምዚ ክትብሎ ዝጸንሐ ሕጂ ሲ ኣብ ሳዋ ሽንቲ ክትቆጻጸር ኣይከኣለትን ገለ ገለ። ዋላ ሓደ ሰብ ግን ኣይተዛረበትን። ሕጂ ዘይምዝራብ፣ ዓው ኢልካ ዘይምዝራብ እዩ እቲ ጸገም ፈጢሩ ዘሎ ማለት እዩ። ኣረ ቴሌፎን ኣለና ሕጂ እውን። ሄሎ? ሄሎ? ሄሎ፣ ዶክተራት ኣብ ስቱድዮ? እዋ። ስመይ ደሓን እንተዘይሓበርኩ ደሓን ድዩ? እዋ፣ እዋ፣ ኣድላይ ኣይኮነን ስም ክንሕብር። ኣነ ሕጂ ካብ ነብሰይ ክኸይድ ተኾይነስ፣ ድሕሪ ተወሊደ፣ ኣብ ካልእ ቦታ ተወሊደ ምስ መጻኹ፣ ናይ ሕብረተሰብ ክተማልእ ኣለኪ ተባሂለ፣ ጓል 7 ዓመት ምስ ኮንኩ እየ ተኸንሺበ። ሕጂ ከምቲ ቀዳማይ ኣገባብ እየ፣ ወላ እቲ ካልኣይ ኣገባብ ንኣሽቱ ካብ ጎረቤተይ ገለ እቲ ናይ ከንፈር ኣቢልካ ኣላጊብካ ናይ ምስፋይ ገለ እውን ብዙሕ ይርኢ ነይረ። ሕጂ እዚ ዝበርትዐ ከማን ሒዚአን ዘሎ ናትኪ ደሓን እዩ ዝበላኒ እንዳተረደአኒ ሒዘናኒ ገለ እየ ተኸንሺበ። ሕጂ እቲ ምኽንሻብ ክውገድ ኣለዎ። ካልኣይ ነገር፣ ኣብ ስምዒት ሲ ካብ ሓንጎል እዩ ዝብገስ ክብል ጸኒሑ ዶክተር። ካብ ሓንጎል እቲ ቀዳማይ እንድዩ፣ ኣብቲ ርክብ እውን ኣገዳስነት ኣለዎ። ሕጂ ኣይቲ ምስቲ ሰብኣይካ ከምቲ ዝድለ ዕግበት ዘይክትህቦ ትኽእል ንዕኡ፣ ንሱ እውን ከምኡ። እንታይ ኣለኻ? እዋ፣ እዋ። ሕጂ እንታይ እቲ ጸገም? ዝበዝሓ ሕጂ መሓዙተይ ከም ዘዕላኒ ዝፋታሓ በቃ ዋላ ሓንቲ ኣነ ሰንስ ኣይህበንን እዩ ዝወዲ ይብለኻ። ንምንታይ እንተኢልካ ስለ ዝተኸንሸባ እዩ። እቲ ምቁፅፃር እቲ ዘይምቁፅፃር ግን እንተተኸንሺባ ሓንቲ ጓል ኣንስተይቲ ዋላ ሓንቲ ስለቲ ሰብኣይካ ስለ ዝኾነ ፍቕሪ ስለ ዘለካ ግቡኡ ክተማልኦ ስለ ዘለካ እምበር ኣነ ከም ነፍሰይ ክዛረብ ተኾይነስ ዋላ ሓንቲ ዋላ ሓንቲ ስምዒት ሃሊካ ኣይኮንካን ትራኸብ። ትወልድ በቃ ንመፍረ ጥራይ ኢኻ። ከምቲ ከም ሰብካ ከምቲ ወዲ ተባዕታይ ድዩ ዋላ ከም ማንም ሰብ ተሓጒስካ ተብሎ ነገርስ ዋላ ሓንቲ የለን። ሕጂ በዚ እዚ ዶክተር ኣቢልዎ ዘሎ ዋላ ክሳብ ሕጂ እውን ዝኽንሸባ ትርኢ ተኣሲረን ገለ ትሰምዕ ብዝያዳስ ክድፍኣሉ ኣለዎ። ጠንቂ ፍትሕን ሕማቕ ነገርን እምበር ዋላ ሓንቲ ትሪእየሉ ፍረስ የለን። ኣነ ካብ ነፍሰይ ተበጊሰ ምኽሪ ክህብ ተኾይነ ማለት እዩ። ኣዚና ነመስግነኪ። ዶክተር ኤፍሬም ከዓ ክመስግኖ ይደሊ። ኣዚና ነመስግነኪ ንሕና እውን የቐንየልና። እሳ እታ ጉድበ ሕጂ ዋላ ኣብቲ ቀዳማይ ደረጃ ክሽቦ ሕጂ ነናቱ ፀገማት ምሻሉ የልና። እታ ቀንዲ ሕጂ ናይ ጓል ኣንስተይቲ ናይ ፆታዊ ስምዒት ትፈጥረላ እታ ጉድበ እሳ ስለ ትቁረፅ ሕጂ ከም ዝበለቶ ንስለ ሓዳር ንስለ ቆልዓ ክትወልድ እምበር ዕግበት ናይ ፆታዊ ርክብ ዝበሃል የብላን። እሳ ዕግበት ስለ ዘይብላ ነቲ ሰብኣያ እውን ይትንክፎ እዩ። ሕጂ ኣዝዩ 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 ኣብቲ ውሽጣዊ ናይ ወዲ ሰባት ህይወት ኣትዩ ዝዋሳእ እዩ ምኽንሻብ ጓል ኣንስተይቲ ቀሊል ነገር ኣይኮነን። ስለዚ እዚኣ እታ ምኽንያት እውን ትወሃብ ኣላ ኣብቲ መጀመርታ ጠቒስናዮ ነይርና። እንተ ደኣ ተኸንሺባስ እቲ ሄይ ሄይ ኣይትብልን እያ ኣይትዘውርን እያ ምስ ብዙሓት ዝበልዎ እዚ ብኸመይ ይተኣሳሰር? እንተ ደኣ ስምዒታ ናይ ብሓቂ ዝሰርሕ ኣሎ ማለት ክንብል ኣይንኽእልን ዲና? እወ፣ ሕጂ ምስ ተቆርፀት እታ ጓል ኣንስተይቲ ስምዒት ፆታዊ የብላን። ሕጂ ሄልሄል ከይትብል ቆልዓ ግን ሄልሄል ከይትብል ብኡ ጌርካ ይኹንካ ንተዓግታ ስነ ስርዓት መሃራ። ቅድሚ መርዓ ፆታዊ ርክብ ጌጋ ምዃኑ ብሃይማኖት ይኹን ብኩሉ ዋላ ብሳይንስ ቅቡል ከም ዘይኮነ መሃራ። እዚ ኩሉ እንድሕር ምሂርካያ ተዓጊሳ ስጋብ መርዓ ክትበፅሕ። ኣብ መርዓ ምስ በፅሐት ግን ህይወት እያ ትሕልፍ ማለት እዩ። ፆታዊ ርክብ ንዓ ሕጂ ትርጉም ኣለዎ ማለት እዩ። ሕጂ እንታይ ሄልሄል ንኸይትብል ኢልካ በዚ ዶ ኣይኮንካ ተዓግታ ሄልሄል ንኸይትብል ስነ ስርዓት ኢኻ ክትምህራ ዘለካ። ሽዑ እንድሕር ደኣ ከይከንሸብካያ ኣብ መርዓ ኣብፂሕካያ ግን እቲ ፆታዊ ርክብ ብግቡእ ተስተማቕሮ ማለት እዩ። ትክክል ኣሎ። እወ። ኣብ ሕርሲ እንታይ ኣብዚ ሕጂ ኣነ ከም ክኢላ መወለዳን ኣብዚ ዘጋጥመና ፀገም ብዓይንና ንሪኦ ነገር ስለ ዝኾነ ኣብዚ ፀቕጥ ኣቢለ ክዛረብ እየ። ሕጂ 83 ሚእታዊት ደቂ ኣንስትዮ ኣብ ሕርስን ጥንስን እተን ዝተኸንሸባ ማለት እዩ ኣብ ሕርስን ጥንስን ፀገም የጋጥመን ኦልሞስት ኩለን ማለት እዩ። ሕጂ እንታይ ኢና ንገብር? ሓንቲ ኣደ ሕማም ሕርሲ ጀሚሩ ንብላ ኢላ ናብ ትካል ጥዕና ምስ መፀት ቀዳማይ ነጥቢ ገብራ ንሕና እንታይ እዩ? ሕርሲ ጀሚሩ ዶ ኣይጀመረን ክንፈልጦ፣ ማህፀን ተኸፊቱ ዶ ኣይተኸፈተን ክንፈልጦ፣ ቆልዓ ብምንታይ እዩ ዝመፅእ ዘሎ፣ ብርእሱ ድዩ መቐመጪ ድዩ ብኢዱ ድዩ ገለ ንክንፈልጦ ኩሉ ኢድና ናብ ማህፀን ነእቱ። ኢድና ናብ ማህፀን ኣእቲና ኢና ንፈልጦ። እዛ ተኸንሺባ ዘላ ተዓፅያ ዘላ ጓል ኣንስተይቲ ግን ከምኡ ክንገብር ኣይንኽእልን። እዚ ረብሓ እዚ ይጎድላ ኣሎ። እንታይ ኢና ሕጂ ክነደቅሳ ኢና? ክሳብ ባዕልና በቲ ኩነታታ ብደገ ርኢና ሕጂ ማህፀና ተኸፊቱ ኣሎ ማለት እዩ ምስ በልና እንታይ ኢና ክንገብር? መደንዘዚ ጌርና ብላዕልን ብታሕትን ክንከፍቶ ኢና። እዚ ሓደ ካልእ ፀገም ትፈጥረላ ዘላ። ካልእ እንድሕር ጓል ኣንስተይቲ ተኸንሺባ ዕጉት ሕርሲ ከጋጥማ ዘሎ ልዑል እዩ። ንኣብነት ሕርሲ ካብ 12 ሰዓት ክሳብ 18 ሰዓት እዩ ዝውድእ። እተን ቦካራት 18 ሰዓት ክፀንሓ ክእላ እየን። እተን ካልኣይን ሳልሳይን ዝወልዳ ኣብ 12 ሰዓት ክወልዳ ክእላ ኣለወን። እንድሕር ደኣ ተኸንሺባ ግን ልዕሊ 24 ሰዓት እዩ ዝኸይድ። ልዕሊ 24 ሰዓት እንድሕር ከይዱ ሕርሲ ኩሉ ሻዕ ሓንቲ ናይ ኣፍሪቃውያን ኣበሃህላ ኣላ። ሓንቲ ኣደ ኣብ ሕርሲ ዘላ ክልተ ፀሓይ ብራቕ ወይ ከዓ ክልተ ፀሓይ ዕራብ ክትርኢ የብላን። Which means 24 ሰዓት ክትሓልፍ የብላን። ኣብዚ ግን ትሓልፍ እያ። ስለምንታይ? ተዓጊቱ ስለ ዘሎ። ሕጂ እቲ ማህፀን ይጭበጥ ይዝርጋሕ ይጭበጥ ይዝርጋሕ ኣሎ ነቲ ቆልዓ ከውፅኦ። ብታሕቲ ግን ሬዚስታንስ የጋጥሞ ኣሎ። ማህፀን ክቕደድ ይኽእል። ማህፀን ተተቐዲዱ ውሽጣዊ መግበይቲ ገይራ እታ ኣደ ክትሞት ትኽእል እያ። እንድሕር ከምኡ ዘየጋጢሞ ካልእ እንታይ ከጋጥማ ይኽእል? ንነዊሕ ግዜ እቲ ቆልዓ ኣብቲ ክሳይ ተቐርቂሩ ስለ ዘሎ ማህፀን ከኣኒ ኣብ መንጎ ፍሕኛን ባጥቑን እያ ትርከብ። ሕጂ እቲ ርእሲ ንፍሕኛን ንባጥቑን ይፀቕጦ እሞኒ ኣብ መወዳእታ ጋንግሪን ገይሩ ፊስቱላ ፊስቱላ ይፈጥር። እታ ኣደ መዋእላ ማለት ኣብ ፀግዒ ሕጂ እኮ እተን ክሳብ መንደፈራ ከይደን ክሕከማ ከለዋ ግን ካብ ህልዋት ንታሕቲ ካብ ምዉታት ንላዕሊ እያ ትኸውን ፊስቱላ ከጋጥማ ከሎ ሓንቲ ጓል ኣንስተይቲ ማለት እዩ። ካልእ እቲ ማህፀን ክጭበጥ እቲ ቆልዓ ምስ ወፀ ብገለ ገይሩ ምስ ወፀ እቲ ማህፀን ክጭበጥን ክዝርጋሕን ስለ ዝወዓለ መድመይቲ ክትቆፃፀሮ ዘይትኽእል እዩ ዝመፅኣካ ድሕሪ ሕርሲ ማለት እዩ። ክትቆፃፀሮ ዘይትኽእል መድመይቲ ድሕሪ ሕርሲ። እዚ ኩሉ እኩብ ድምር መፂኡ ብመፅናዕቲ ዝተረጋገፀ ሓንቲ ዝተኸንሸበት ኣደ ካብ ዘይተኸንሸበት ኣደ ብዕፅፊ ናይ ምሟት ተኽእሎ ኣለዋ ኣብ ሕርሲ። እቲ ካብ ተኸንሸበት ኣደ ዝውለድ ቆልዓ ካብ ዘይተኸንሸበት ኣደ ቆልዓ ዝውለድ ከዓ ብኣርባዕተ ዕፅፊ ናይ ምሟት ተኽእሎ ኣለዎ። ሕጂ ሓንቲ ዓዲ ወይ ከዓ ሓንቲ ሃገር ክሽቦ ተዘውትር እንድሕር ደኣ ኮይና መጠነ ሞት ኣዴታት ኣብ ሕርሲ ልዑል። ሕጂ እዚ ኩሉ ፀገማት ዝፍጠር ዘሎ ብሰንኪ ክሽቦ ጓል ኣንስተይቲ ማለት እዩ። ሕጂ እዚ ክሽቦ እናሃለዋ ከኣኒ ኣብ ሃገርና ሕጂ 55% ኣዴታት እየን ኣብ ትካል ጥዕና መፂአን ዝሓርሳ። 45% ኣብ ገዛ እየን ዝሓርሳ ዘለዋ። እዚ ኩሉ ፀገም ተደሚርዎ እሞ ኣብ ገዛ እንድሕር ሓርሳ ኣለዋ ንሞት ተቓሊዐን ኣለዋ ማለት እዩ። ሕጂ ክሽቦ ክሳብ ክንድዚ ኣብ ጥዕና ፍርያምነት ናይ ጓል ኣንስተይቲ ዘስዕቦ ፀገማት እዩ። እዚ ሓደገኛ እዩ። ኣዝዩ ሓደገኛ እዩ። ኣብ ስነ ኣእምራዊ ፀገም እውን ኣለዎ ኢልካ ነርካ። እዛ ክንብላ ፀናሕና ሕጂ፣ እንታይ ይስምዓ? ብሕታውነት ይስምዓ፣ ጭንቀት ይፈጥረላ። ኣብ ፆታዊ ርክብ ከም ዝበልናዮ ፀገም ኣለዋ፣ ሕዱር ዝኾነ ረኽሲ ኣለዋ ናይ ማህፀን፣ ቃንዛ ኣለዋ። ኣሎ ማለት እዩ። እወ፣ እዚ ኩሉ ሕጂ ከም ዝብሎ ፀናሕና ክትዛረበሉ ይከኣለትን። ክትዛረበሉ ስለ ዘይከኣለት በይና እንታይ ተትዛረበሉ እኮ ምስ ሰብኣያ ይኹን ምስ ሓኪም እንድሕር ዘሪባትሉ እኮ ገለ መፍትሒ ምረኸበት። ሕጂ እዚ ኩሉ እዚ ተደሪቡ ነታ ጓል ኣንስተይቲ እንታይ ይፈጥረላ? ናይ ሓንጎል ነውፂ ይፈጥረላ። ክሳብ ከምዚ ዝበልና ናይ ፈትሕ ራዕዲ ይፈጥረላ፣ ተንበርካኽነት፣ ፀቕጢ ይፈጥረላ፣ ስእነት ድቃስ፣ ስእነት ሸውሃት፣ ድሕሪ መግቢ ዘይበልዐ ከዓኒ ዝተፈላለዩ ሕማማት ዝተቓልዐት ትኸውን። ኣብቲ ማሕበራዊ ክስታይ ከዓኒ ተዋሳእነት የብላን ማለት እዩ። ሕጂ ኣዝዩ ካብ ኣካላዊ ፀገማት ሓሊፉ ናይ ማሕበራውን ስነ ኣእምራውን ጭንቀት ይፈጥረላ ማለት እዩ። ናብ ቁጠባ እንድሕር መፂና ከዓኒ፣ ጓል ኣንስተይቲ፣ ናይ ሓደ ሕብረተሰብ ናይ ዕብየት መንኮርኮር እያ። ኣብ ማሕበራዊ ህይወት ይኹን ኣብ ኩሉ ጓል ኣንስተይቲ ዘይብሉ ዕዉት ክኸውን ኣይክእልን እዩ። እዚኣ ጓል ኣንስተይቲ ኣብዚ ማሕበራዊ ህይወት ክትዋሳእ እንድሕር ዳ ኮይና ኣካላውን ስነ ኣእምራውን ጥዕና ክህልዋ ክእል ኣለዎ። እዛ ኣደ እዚኣ ምስ ኩሉ ፀገማታ ኣፍራይት ክትከውን ኣይትኽእልን እያ ማለት እዩ። ዋላ ኣብቲ ኣፍራይነታ እውን ሌት ኣሎን ኣብ ደገ ወፃኢ ኣፍራይት ክትከውን ኣብቲ ገዛ እውን እቲ ዝግባእ ናይ ኣደነት ስራሕ ክትሰርሕ ኣይትኽእልን እያ ማለት እዩ። ሕጂ ምኽንሻብ ንኩሉ ኣካላት ናይታ ጓል ኣንስተይቲ ብጥዕና፣ ብስነ ኣእምሮ፣ ብቁጠባ፣ ብማሕበራዊ ክስታይ ኣዝዩ ኣዝዩ ጎዳኢ እዩ ነታ ጓል ኣንስተይቲ ማለት እዩ። ኣረ ቴሌፎን ኣለና ሕጂ እውን። ሄሎ። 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 ሰላም። ጴጥሮስ? እዋ። ዳንኤል እየ ካብ ድባርባ። ኣራይ ዳንኤል ቀጽል። እንታይ እዩ ብዛዕባ እዚ ክሽቦ ናይ ብሓቂ ጽቡቅ ገስጋስ እንዲ ዝግበር ዘሎ? እንታይ ክብል ደልየ ሲ፣ እዚ ክሽቦ ሲ ኣካል ምጉዳል እዩ። ሕጂ ብሃይማኖት ክትሪኦ ከለኻ ከዓ ክልኩል እዩ። ኣብ ዝኾነት ሃይማኖት ማለት እዩ። እዋ። ምክንያቱ ኣካል ምጉዳል ስለ ዝኾነ ኣካል ምጉዳል ከዓ ቅቡል ኣይኮነን። ስለዚ እንታይ ክብል ደልየ ኣብቲ ጎስጓሳት ሲ መራሕቲ ተራ መራሕቲ ሃይማኖት ሲ ቀሊል ኣይኮነን። ልክዕ ከምዚ ንዶክተራት ተዘራርብዎም ዘለኹም ንመራሕቲ ሃይማኖት እውን ከተዘራርብዎም ክልኩል ምዃኑ። ኣብ መፅሓፍ ቅዱስ እንድሕር ርኢኻ ሲ ከም ኣብነት ኣነስ፣ ወዲ ተባዕታይ ይግረዝ እምበር ጓል ኣንስተይቲ ትገረዝ ዝብል የለን። ኣድላይ ነይሩ እንተዝኸውን ብሃይማኖት እውን ኣብኡ ምሰፈረ ነይሩ። ስለዚ ናይ ብሓቂ ኣብዚ ተራ እቲ ካልእ እንታይ ክብል ዝደሊ ኣብቲ ሰብኣዊ ነገር መፂኻ እውን ሲ፣ ሽዱሽተ ኢድ ዘላቶም ሰባት እዞም ስድስቱ ንብሎም ሲ ኣይሰድዋን እዮም። ነታ ኢዶም ሲ ይቆርፅዋን እዮም። ፍጥረተይ እንድያ ብሉኻ። ዋ፣ እንድሕር እሳ ፍጥረት ኮይና ክቆርፅዋ ደይ ደሊ ኮይኖም ሲ ስለምንታይ ዳ ጉድጎ ናይ ጓል ኣንስተይቲ ትቁረፅ ዳ? ስለዚ ንቕሓት ኣድላይ ስለ ዝኾነ ተራ መራሕቲ ሃይማኖት ኣብ መወዳእታ ኣወዳት ከዓ ንሕና እቶም ደቂ ተባዕትዮ ሲ ከምቲ ሓንቲ ወያ ሓደ ጭካነ ዝብሎ ዝነበረ ኣነ ደቂ ኣያ ከንሸብኮን። ስለምንታይ ደይ ከንሸብኮን እንተኢልካኒ ሲ እቲ ጭካነ ስለ ዝረኣኹ ከይወለድኩ ከለኹ ደቂ ኣያ ከንሸባን እየ ንብል ነይረ። ጽቡቕ ኣጋጣሚ ኮይኑ ከዓ ዝጎስጓስ መፂኡ ደቂ ኣያ ተኸንሸባን። ስለዚ ናይ ብሓቂ፣ ኣወዳት ደቂ ተባዕትዮ ንሕና ናይ ብሓቂ ኣብ ደቂ ኣንስትዮ ጥራይ ኣብ ኣዴታት ጥራይ ከይተፀበና ሰን ክሓፍራ ክእላ እየን። ብዛዕባኡ ክዛረባ ኣይክእላን እየን። ንሕና ግን ክንሕግዘን ኣለና ባህሊ እየ። ልዕሊ ኩሉ እታ መወዳእታ ከስምረላ ዘሊ ግን ተራ መራሕቲ ሃይማኖት ኣገዳሲ ስለ ዝኾነ፣ ከተሳትፍዎም ክትክእሉ ኣለኩም። ይቐኒልና። ይቐኒልና። ከምቲ ዝበሎ እቲ ኣቐዲምካ እውን ገሊፅካ ነርካ መራሕቲ ሃይማኖት ኣብ ማዕከና ዜና መፂኦም ኣብ ሃይማኖት ነዚ ዝድግፍ ነገር ከም ዘየለን፣ ገሊፆሞ እዮም። ግን ከምዚ ክጠቕሰ ፀኒሐ ክደጋገም ክኽእል ኣለዎ። ምስዚ ተኣሳሲሩ ድኸይድ ምናልባት ትንክፍ ከነብላ እቲ ናይ ደቂ ተባዕትዮ ምኽንሻብ ኣሎ። ከም ኣካል ምጉዳል ክንብሎ ፀኒሕና እዚ ናይ ደቂ ኣንስትዮ ምኽንሻብ እሞ እቲ ናይ ደቂ ተባዕትዮ ግን ብሕክምና ከዓ ይፍቀድ እዩ። እዚ ኸ ምጉዳል ኣካል ደይኮነን ዝብል ኣረኣእያ ክህልዎ ይኽእል እዩ ሰብ። ነዚ ከመይ መግለፂ ንበልና? ካልእ ኣነ ብዙሕ ኣብቲ ሃይማኖት እኳ ብዙሕ ኣይፈልጥን እየ፣ ግን እንታይ ይብሉ መራሕቲ ሃይማኖትና እቲ ክሽቦ ናይ ምኽንሻብ ናይ ወዲ ተባዕታይ ኣብ ሃይማኖት ኣሎ፣ ኣብ መፅሓፍ ቅዱስ ኣሎ። ወዲ ተባዕታይ ክግረዝ ኣለዎ ዝብል ኣሎ። ሓደ ብዓይኒ ጥዕና ከ እንታይ ንሪኦ እንድሕር ዳ ኢልና፣ ሓደ፣ እቲ ናይ ወዲ ተባዕታይ መትሎ ንፆታዊ ርክብ ስለ ዝኾነ እቲ ኣብቲ ጫፍ ኣካላት ስለ ዝኾነ እቲ ስምዒት በቲ ቆርበት ተሸፊኑ ስለ ዘሎ ነቲ ስምዒት ተባሂሉ ትቆርፆ ኢኻ። ብዓብዩ ጥዕና ግን ወዲ ተባዕታይ እንድሕር ዘይተኸንሽቡ እቲ ኣብ ቅድሚት ዘሎ ቆርበት ርስሓት ስለ ዝእክብ ንመንሽሮ ዝተጋለፀ እዩ። እዚ ብመፅናዕቲ ተረጋገፀ። ሕጂ ካብዚ ሕማማት እዚ እውን ነቲ ወዲ ተባዕታይ ተገላግሎ ኣለኻ። ብክልቲኡ በቲ ሃይማኖት ቅቡል እዩ፣ ብጥዕና እውን ቅቡል እዩ። ስለምንታይ ካብ ሕማማት ይከላኸለልካ። እዚ ኩሉ ክንገልጾ ዝጸናሕና ጸገማት ኣብ ጥዕና ጓል ኣንስተይቲ ከጋጥም ዝኽእል ጸገማት፣ ኩሉ ግድን የጋጥም ድዩ ናብ ሓንቲ ጓል ኣንስተይቲ ወይስ ከየጋጠመ ክሰግር እውን ይኽእል ድዩ? ከመይ ኢና ትጽቢት ንገብረሉ? ከምቲ ዝበልኩኻ ኣርባዕተ ዓይነት ክሽቦ ጓል ኣንስተይቲ እንዲ ዘሎ፣ እቲ ሃልክታት ከኣ ብኡ መጠን ይፈላለ እዩ። ኩሉ ግን ሃልክታት ኣሎ። ሃልክታት ዘይብሉ ምኽንሻብ ጓል ኣንስተይቲ የለን። ንኣብነት እታ ክሊቶሪስ እንድያ ትበሃል፣ እታ ጉድበ ምቑራጽ እንድያ። እሳ ሓደ ካብቲ ስምዒት የብሉን፣ ነታ ጓል ኣንስተይቲ ካብ ስምዒት ኣልቦ ዝገብራ። ካልእ ኣብ ግዜ ሕርሲ ንኸይትምጠጥ፣ እቲ ኣካል ናይ ጓል ኣንስተይቲ ተመጢጡ ነቲ ቆልዓ ንኸየምጽኦ ክንዲ ገለ ስካር ወይ ከኣ ነዚ በሰላ ገይሩ እቲ ማህጸን ከም ዘይዝርጋሕ ይገብረልካ። እንድሕር ደኣ ብሓይሊ እቲ ርእሲ ፈንጢስዎ ክወጽእ ደልዩ እንድሕር ተቐዲዱ ከኣኒ ኣብኡ ዘሎ ሻምብቆታት ደም ብዙሕ ስለ ዝኾነ መድመይቲ ክትቆጻጸሮ ዘይትኽእል ነገር እዩ ዘሎ። ሕጂ ትዕበት ትንኣስ ክሽቦ ጓል ኣንስተይቲ ናታ ስምብራት፣ ናታ ሃልኪ፣ ናታ ጸገም ኣለዋ ማለት እዩ። ኣረ ቴሌፎን ኣለና። ሄሎ። ሄሎ። ሄሎ፣ ሄሎ። ሰላም። ሄሎ። ሰማዕካ ኣለና፣ ቀጽል። ቀሺ መርሃዊ ካብ ባረንቱ፣ ቀሺ መርሃዊ እበሃል። ኣረ ባሺ። ሕራይ፣ ኣነስ እንታይ እየ ብዛዕባ እቲ ክሽቦ እንዲ ክዛረብ ደልየ? እዋ። ሕጂ ኣብቲ ናይ መጽሓፍ ቅዱሳዊ ከምቲ ክብሎ ጸንሐ ናይ ሃይማኖት ቅቡል ኣይኮነን ዝብልሲ፣ ንጹር ንኽኾነልናስ ዋላ ኣብቲ እግዚኣብሔር ኣምላኽ ነቦና ኣብርሃም ዝሃቦ ቃል ኪዳን እንዲ ዝገልጽ፣ እዋ። ኣባኻትኩም ተባዕታይ ዘበለ ኩሉ ይገዘር እዩ ዝብል። ኣባኻትኩም ተባዕታይ ዘበለ ኩሉ ይገዘር እዩ ዝብል። ሕጂ መጽሓፍ ቅዱስ እየ ዘንብበልካ ዘለኹ ማለት እዩ። ስለዚ ከምቲ ኣቐዲሙ ደዊሉ ዝጸንሐ ዝበሎስ ደቂ ኣንስትዮ ይገዘራ ወይ ከዓ ይገዘር ማለት ይከንሸብ ማለት እዩ። እዋ። ሕጂስ ይከንሸባ ዝብል የብሉን። ስለዚ ሃይማኖትና እውን ከም ዘይድግፎ ሕጂ በዚ ክንርዳእ እውን ንኽእል ስለ ዝኾንና፣ ኣነ እቲ ናይ ደቂ ኣንስትዮ ምኽንሻብ ካብ ጥቕሙ ጉድኣቱ ዝኸብድ ስለ ዝኾነ ብልምዲ ዝመጸ እምበር ኣብ ሃይማኖት መጽሓፍ ቅዱስ ወይ ከዓ ሃይማኖታውያን መራሕቲ ዝኣዘዞ ከም ዘይምዃኑ ንእግሪ መገደይ ከስምረሉ ኢለ እየ እሞ የቐንየለይ። የቐንየልና ኣባ ቀሺ፣ ነመስግነኩም። መረጋገጺ እዮም ሂቦምና፣ እዋ፣ መረጋገጺ። ኣባ ቀሺ። ብጣዕሚ ጽቡቕ ገይሮም። እንታይ ክግበር ዘለዎ እዚ ከነወግዶ እንተ ደኣ ኮይንና፣ እንታይ ዓይነት፣ ምኽንያቱ ከምዚ ክጥቀስ ዝጸንሐ እቲ ህዝቢ ብዙሕ ግዜ ተዘሪብሉ እዩ እዚ ጉዳይ። እቲ ኣፍልጥኡ ዓብዩ ክኸውን ይኽእል እዩ፣ ግን ብጭቡጥ ከመይ እዩ ክግበር ዘሎ? እንታይ ትጽቢት ዝግበር ኣሎ? ብሓቂ ክንዛረብ እንድሕር ደኣ ኮንና፣ ኣብ ኤርትራ ኣተባብዒ ዝኾነ ውጽኢት እዩ ዘለዎ እዚ ናይ ክሽቦ ዝግበር ዘሎ ጎስጓሳት። እዚ ኣተባባዒ ረኺብናዮ ዘለና ዓወታት ኣብ ክሽቦ፣ ንኣብነት ክልተ ንኡሳን ዞባታት ናይ ዓንሰባ፣ ኣስማጥን ሃበሮን ብእኩብ 72 ዓድታት ኣዊጀን ኣለዋ ነጻ። መዓት ዓድታት ከኣኒ ምኽንሻብ ኣቋሪጸን። በቃ ብኣዋጅ። ብኣዋጅ። ብዙሓት ዓድታት ከኣኒ መጺኹም ንዑ ረኣዩልና፣ ንሕና ክንእውጅ ንደሊ ኣለና ዝብላ ኣለዋ። እዚ ረኺብናዮ ዘለና ዓወታት ግን ክሳብ ምሉእ ብምሉእ ክሽቦ ካብ ኤርትራ ዝውገድ ኣየዛንየናን እዩ ማለት እዩ። ሕጂ እንታይ ክግበር ዘለዎ እንድሕር ኢልና፣ ሓደ፣ ተወሃሃደ ሜላ ክንጥቀም ክንክእል ኣለና። ጎስጓስ ንበይኑ ወላ ሓንቲ ትርጉም የብሉን፣ ሕጊ ከኣ ንበይኑ ዋጋ ትርጉም የብሉን። ኣብ 2007 ዝወጸ ሕጊ ኣለና፣ እዚ ባይታ ፈጢሩልና ኣሎ ሕጊ። ብዝበለጸ ግን ቅድሚ ናብ ሕጊ ምኻድካ ኣፍልጦ ናይቲ ሕብረተሰብ። ኣጀ ኣደ ወይ ኣቦ ጓሉ ክኽንሽብ ከሎ፣ ንጓሉ ክሓርድ ከሎ ጸሊእዋ ኣይኮነን። እንታይ እቲ ኣፍልጦ እዩ ቢል ዘሎ። ሕጂ ከምዚ ክበሃል ዝጸንሐ ብማስ ሜድያ ድዩ፣ ብኣኼባታት ድዩ፣ ብገለ ድዩ፣ ብኩሉ ዓይነት መለክዒታት ጎስጓስ ክትገብር ክትክእል ኣለካ። ኣፍልጦ ናይቲ ሕብረተሰብ ከተበርኽ ክትክእል ኣለካ። ማዕረ ማዕሪኡ ከኣ ሕጊ ተግባራዊ ክኸውን ክኽእል ኣለዎ። ሕጂ እዚ ክልቲኡ ተዋሂዱ እንድሕር ደኣ ሰሪሑልካ፣ ኣስሪሕካዮ፣ ምኽንሻብ ጓል ኣንስተይቲ ከተወግዶ ትኽእል ኢኻ። ካልእ ኣብቲ ጎስጓስ መን እዩ ክጉስጉስ ዘለዎ? ብፍላይ ጸለውቲ ዝበሃሉ ኣካላት ናይቲ ሕብረተሰብ፣ መራሕቲ ሃይማኖት፣ ዓበይቲ ዓዲ እንድሕር ተሓዊሶሞ፣ ምስቶም መሻርኽቲ ሚኒስትሪ ጥዕና፣ ዕዮን ሰብኣዊ ድሕነትን ሃማደእን ኮንካ፣ ዕምሩ ከነሕጽሮ ንኽእል ኢና ክሽቦ ጓል ኣንስተይቲ፣ በዚ ንኸዶ ዘለና እንድሕር ደኣ ኬድና። ዝተወሃሃደ ኣገባብ ክኾን ክኽእል ኣለዎ። ሕግን ጎስጓስ። መን እዩ ዝጉስጉስ ከኣ ክትፈልጥ ክትክእል ኣለካ። ንቅጽል ኢና። ቴሌፎን ኣለና። ሄሎ። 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 ሰላም። ውዒልኩም? ጽቡቕ፣ ከመይ? ዶክተራት ኣብ ስቱድዮ? እወ። ኣነ ሓንቲ ካብተን ብክሽቦ ዝሳቐያ ዘለዋ ደቂ ኣንስትዮ እንዴ? ሕጂ ናተይ ኦረዲ ሓሊፉ እንድዩ። ሕጂ ኣብዘን ሕጂ ዘለዋ ወለዶ ንኸይረአ ምኽሪ ክህብ ደልየ። ኣራይ። ማስዓስ ብንእሽተይ ከለኹ ብክሽቦ እዩ ክሳይ ረኽሲ ኣለኒ። መጀመርያ ኣብ ሴክስ መጀመርያ ኣብ ድንግልናይ ወላ ሓንቲ ደም ገለ ኣይረኣኹን። ብዘይ ደም ድንግልናይ ዝተሰይነ ምስ ዓርከይ ዝነበረ ብኸምኡ ተባሂሉ ገለ ማለት እዩ። ስለዚ ሕጂ ክልተ ቆልዑት ኣለውኒ፣ ብሕክምናን ብገለን ደገፍ ወሊደ። ሕጂ ግን ስቲል ናው ይሳቐ ኣለኹ ብረኽሲ ናይ ማህፀን ማለት እዩ። ሕጂ ገና ዕድመይ ገና ከሎ እቲ ፐሬድ ኣይመፀንን፣ ጠጠው ኢሉ ብሰንኪ ረኽሲ ማለት እዩ። ስለዚ ነደታት፣ ክንዲ ኩለን ኣደታት ህዝቢ ኤርትራ ኮይነ ክዛረብ፣ ዝኾነት ጓል ኣንስተይቲ ንውላዳ ካብዚ ስቃይ እዚ ንክተውፅኣ ዝመክር። ኣነ ሓንቲ ጓል ወሊደ ኣለኹ፣ ንዓ ኣይኸንሸብኳን። ንዝኾነ ሰብ ሕጂ እታ መስመር ተመሊስና ክንረኽባ ክንፍትን ኢና፣ ተቋሪፃትና ኣላ። ካልኦት እውን ብቁፅሪ ቴሌፎን 122454 ከምኡውን 122474 ክትድውሉልና ትኽእሉ ኢኹም። ከምዚ ክጥቀስ ዝፀንሐ ውልቃዊ ተመክሮ ምክፋል ከዓ ኣዝዩ ኣገዳሲ ስለ ዝኾነ፣ ነቲ ክበሃል ዝፀንሐ ዝድርዕ ሓቀኛ ምስክርነት ስለ ዝኾነ ክንቅፅሎ ኢና። ተስፋ ንገብር ካልኣይ ግዜ ትድውለልና ወይ ክንድውለላ ኢና ንሕና ማለት እዩ። ደቂ ተባዕትዮ ዝህብዎ መልሲ ኣሎ ኣብዚ ጉዳይ እዚ። እተን ኣንስቲ እንድኽንሽባ ንሕና ኣይንፈልጦን ኢና፣ ብድሕሬና ዝግበር ነገር እዩ ዝበሃል ኣዘራርባ ኣሎ። ተራ ናይ ደቂ ተባዕትዮ ኣብዚ መዳይ እዚ ከመይ እዩ ክኸውን ዘለዎ? እንታይ እዮም ክገብሩ ዘለዎም? እንታይ ሓሳባት ኣለካ? ትኽክል። እዚ ደቂ ተባዕትዮ ስለ ዘይተሓወስዎ እዩ እዚ ሕጂ ዝቕፅል ዘሎ እዚ ክሽቦ። ሕጂ ንሕና ኣፅኒዕና ኢና እዚ። ነቶም ሰብኡት ረኺብና ምስ ተዘራረብናዮም እንታይ እዮም ዝብሉኻ ንሶም? እንድዒ ደይ ብድሕረያ ከንሺባቶ፣ ኣነ ኣይፈልጥን እየ። እዚ ግን ከምኡ ኣይኮነን እቲ ሓቂ። ክኸይድ ከሎ ተሓቢኡ ንቡን ድዩ ነቲ ሰሬሞን ነቲ በዓል ናይቲ ክሽቦ ክግበር ከሎ ንቡን ድዩ ገለ መለ ገለ መለ ገንዘብ ገዲፉላ እዩ ዝኸይድ። ሕጂ እንታይ ኮይኑ ይቐርብ ኣብ ዝኾነ ኣኼባታት ወይ ከዓ ኣብ ዝኾነ መፅናዕቲ ክትገብር ከለኻ እሱ ከም ዘይፈልጥ ኮይኑ፣ ጓልካ ተኸንሺባ ድያ ኣይተኸንሸበትን ዘይፈልጥ ሰብ የለን። ሕጂ ደቂ ተባዕትዮ ኣብ ኩሉ ዋላ ኣብዚ ሞት ኣዴታት ኣብ ሕርስን ጥንስን ተመፂኻ ኣብ ከምዚ ጎዳኢ ባህልታት እንድሕር ዳ መፂኻ ወዲ ተባዕታይ እንድሕር ዘይተሳቲፍዎ ምሉእ ክኸውን ኣይክእልን። ሕጂ ኣብዚ ናይ ፆታዊ ጥዕና ፍራምነት ናይ ደቂ ኣንስትዮ ናይ ክልቴኻ ምዃኑ ፈሊጥካ ደቂ ተባዕትዮ ልዑል ኣበርክቶ። ሕጂ ደቂ ተባዕትዮ ድሕር ርኢኻ ጓል ኣንስተይቲ ዝተኸንሸበት ክምርዓው ይደልዩ። ሕጂ ዋላ ኣብ ስራሕ ዘጋጥመና ተኸንሺባ ክንሕርሳ ምስ ኮና ቀዲድና ኢና ነቲ ቆልዓ ነውፅኦ። ሕጂ ገዝአን ክኸዳ ከለዋ እንታይ ይብላና? ስፈየልና። ይሄ እንድሕር ደይሰፊኻ ሌላ ሰብኣይ ክፈትሓኒ። ሕጂ ደቂ ተባዕትዮ እዚ ዓይነት ሜንታሊቲ፣ እዚ ዓይነት ኣተሓሳስባ ክሳብ ዘየወገድዎ ክሽቦ ክውገድ ኣይክእልን እዩ። እዚ እቲ ፀገማት ደቂ ኣንስትዮ ዝረኽብዎ ወዲ ተባዕታይ ይተሓባበረን ከም ዘየሎ ኢና ንፈልጥ። ሙሉእ ሙሉእ እኳ ተዘይኮነ ብዙሓት ዝተሓባበሩ ኣለዉ፣ ግን ማዕሪኡ ከዓኒ ዘይርድኡለን ወይ ከዓ ዘይተሓባበርዎን ኣለዉ። ኣራይ ጁን ቴሌፎን ኣለና። ሄሎ። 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 ከመይ ውዕልኩም? ፅቡቅ፣ ከመይ ውዕልኪ? ሕጂ ኣነሲ እዚ ተደጋጋሚ እንድዩ ዝዝረብ እዚ ዋላ ኣብ ግብሪ ዘውዕሎስ ውሑዳት ሰብ እንድዩ ዘሎ። ናህና እንድዩ፣ ንሕና እንዲና፣ ንመን ኢና እሞ 10 ግዜ ክንዛረብ? ከምቲ ክትብልዎ ዝፀናሕኩም ደቂ ተባዕትዮ ናይ ግድን እዩ ክሕወስዎ። ተረዲእኻ? እዋ። እተን ዝገብራ ኣደ እያ፣ እታ ትገብር ዘላ፣ እታ ትኽንሽብ ዘላ። እታ ትኽንሸብ ዘላ ጓላ ድያ ጓል ጓላ ድያ? ኣነ ኣጋጣሚ ደቀይ ሰለስቲኦም ኣወዳት እዮም፣ ኣይረኣኹን። ግን ነዊሑ እዚ ሓደ ሕጊ ወፂኡሲ መቕፃዕቲ ክቕፃዕ ኣለዎ እቲ ሰብ። እቲ ከምኣ ዝገብራ ዘለዋ። ስጋዕ መዓስ ኢና ከምዚ ኢልና? ገለገለ ብሄራት ፈፂመን ከማን ነዚ ናህና ዘረባን እዚ ኩሉ ጎስጓሳትን ሲ ዘይግደሱ ኣሎ ከማን ኣለዋ። ኣይከውን እዩ፣ ጌጋ እዩ እንድሕር ኮይኑ በቃ ኣብ ግብሪ ክውዕል ኣለዎ። እንታይ እዩ ተደጋጋሚ ዝነውሕ ዘሎ እዚ ግዜ? እንታይ ገበራ ከ ዝሳቀያ እተን ደቂ ኣንስትዮ? እተን ህፃናት ኣፍ ዘይብለን። ሓራይ፣ የቐንየልና። ሕጊ ኣሎ መስለኒ። ሕጊ ኣሎ። እንታይ እዩ፣ ሕጊ እንከሎ ይቕፅል ኣሎ ማለት ድዩ? እዋ፣ ከመይ እዩ ዘሎ? ኣብዚኣ ሕጂ ትግባረ ሕጊ ዝበሃል ኣሎ። ሕጂ ሕጊ ስለ ዘሎ ጥራሕ ክዓግተልካ ኣይትፅበን ኢኻ። ኣብ ትግባር ግን ፀገማት ኣሎ። ሕጂ ኣነ ሪፖርት ካብ ዘለኒ 260 ገለን ዝኾና ኣዴታት ተቐፂዐን ኣለዋ። መብዛሕትኡ እዚ ካብ ዞባ ዓንሰባ እዩ። ሕጂ ካልኦት ዞባታት ከ ምኽንሻብ ይግበር የለን ድዩ? ኣሎ እንድዩ? እንተኾይነን ኣብ ፍርዲ ዘይቀረባ እንድሕር ዳ ኢልካ፣ ትግባረ ሕጊ፣ ሕጊ እናሃለወና ከሎ ህዝቢ ኣይፈልጦን እየ ክትብል ኣይትኽእልን ኢኻ፣ ግን ይተሓባበር የለን። ሕጂ እንዳኸንሸበት ከላ እንታይ ገደስኒ ኢለ ስቕ ይብል ኣለኹ ማለት እዩ። ሕጂ እዘን ኣዋልድ ዝኽንሸባ ዘለዋ ፅባሕ ንግሆ ናይዚ ሃገር እዚ መፃኢ ስለ ዝኾና ንኩላና ኢና ዝምልከተና። ኩሉ ሰብ እቲ ሕጊ ክጠሓስ ከሎ ንዝምልከቶ ኣካል ክሕብር ክኽእል ኣለዎ። ሕጂ ከም ዝበልኩኻ ኣነ ዋላ ብጥርጣረ እንዳክስቶ ጓሎም ኣኸንሺቦም ኣለዉ ኢለ ንፖሊስ ብጥርጣረ ክሕብሮ ክእል እየ። ናይ ምፅራይ ሕቶ ንፖሊስ እዩ ዝምልከት። ዋላ ናብ ጌጋ ተኾነ ተኾነ እቲ ሓቀኛ ሓበሬታ ክትህብ ክትክእል ኣለካ። መሲልካ ዋላ ሓቢርካ እውን ዝመፀካ ጉዳይ የለን። ዳሕራይ ኣብ ቤት ፍርዲ መፂኻ ንዓኻ ከሳሲ ኩን ዝብለካ የለን። ባዕሉ እቲ ሕጊ እዩ ዝኸስስ። ሕጂ ህዝቢ ኣብዚኣ ኣብ ትግባረ ቁርብ ቢሉ ስለ ዘሎ ነቲ መንግስቲ ፈጢሩልና ዘሎ ባይታ ክንጥቀመሉ፣ እቲ ዝበለፀ ጎስጓስ ጌርና ኣለና። ሕጊ ከዓ ንመን ይኹን ሻዕ ዘብል ነቲ ካብ ሕጊ ዝወፀ ሰብ ስለ ዝሕዘልና ነቲ ንገብሮ ጎስጓስ እንድሕር ደኣ ሙሉእ ክኸውን ኮይኑ ትግባረ ሕጊ ህዝቢ ክተሓባበሮ ክኽእል ኣለዎ ማለት እዩ። ኣብ ሓልዮት መፂና ክንሪኦ እንከለና ምናልባት በዓልቲ ቤትካ እንተ ደኣ ተኸንሺባ ኢልካ ሓሲብካ ወይ ተኸንሺባ ከም ዝተኸንሸበት እንተ ደኣ ፈሊጥካ ኣለኻ፣ እቲ ወዲ ተባዕታይ እንታይ ክገብር ኣለዎ ንኽሕግዛ ማለት እዩ? ኣብታ ሓዳር ኣለዉ፣ ከምዚ ክንብሎ ፀናሕና ኣግሂዳ ዘይትዛረበሎም ጉዳያት ክህልዉ ስለ ዝኽእሉ ከመይ እያ ክትተሓዝ ዘለዋ ኣብታ ስድራ ቤት እንታይ ትብል? ምስ ኮይኑ እንድዩ? እዋ። ኮይኑ እዩ፣ እቲ ፀገማት ክፍጠር ስለ ዝኽእል። ኣብዚኣ ኢና ሕጂ ክንዛረብ። እቲ ምኽንሻብ ሓንሳብ ስለ ዝተገብረ ዝምለስ ነገር የለን፣ ተኸንሺባ እያ። ሰብኣይ ኣብዚ ክርዳእ ኣላ እንድሕር ደኣ ኮይኑ ፀገም ክትነግሮ ክትክእል ኣሎ። ሕጂ ኣነ ሴክስ ኣይደልን እየ፣ ወይ ከዓ፣ እንድሕር ደኣ ፅልእ ጥራሕ ዘርኢ ኣሎ ኮይኑ ፀሊኣትኒ ዝብል እምበር ፀገም ኣለዋ ኣይብልን እዩ። ሕጂ እንድሕር ደኣ ነጊርዋ ኣብ ሴክስ ንዓይ ፀገም ኣለኒ ኢላ እንድሕር ነጊራቶ ናብ ሕክምና ክመፁ ይኽእሉ እዮም። ከም ዝበልኩኻ ነቲ በሰላ ኣሊኻ ዲኻ ገለ ዋላ 100 ካብ 100 ይኹን ብዙሕ ዓይነት፣ ብዙሕ ደረጃ ፀገማታ ከተወግደላ ትኽእል ኢኻ። ሕጂ ዘሎ ፀገም እንታይ? ኢህን ምሂን ዘይምህላው። ንበዓል ቤታ ይኹን ንመሓዛ ይኹን ገለ እንተነጊራ እኮ ተታሒዘ ናብ ሕክምና ክመፃ ክእል እየን። ሕጂ ክንደይ ዝመፃና ኣለዋ እኮ። ኣነ ክንደይ ግዜ ከምዚ ፀገማት ዘለወን ኣዴታት መፂናኒ ዝገበርናዮ ስታይ ኣሎ። ንኣብነት ተመርዕያ ወርሒ ሙሉእ፣ ኣይተረኸባን። ሕጂ እሳ ከይትኸይድ ናብ ሓኪም ኢላቶ፣ እሱ ግን መፂና። ኣነ ከምዚ ኮይናትኒ ስጋብ ሕጂ ኣይረኸብኳን ገለ መፂና ከፊትና ምስ ሰደድናዮ፣ ተገላጊሎም። ገሊአን ከዓ ዋላ ይኽፈትዎ በሰላ ኣሎ፣ ብርቱዕ ዝኾነ በሰላ። ነዚ ክትኣልዮ ክትክእል ኣለካ። ገለ ሕክምናዊ ማኒፑሌሽን ጌርካሲ እቲ ፀገም ከተቃልሎ፣ እቲ ዝለዓለ ደረጃኡ ከተቃልሎ ትኽእል ኢኻ። ሕጂ ኣብቲ ስድራ እንታይ ክህሉ ኣለዎ? ኢህን ምሂን ክህሉ ክእል ኣለዎ፣ ክዘራረቡሉ ክኽእሉ ኣለዎም። እቲ ደረጃ ንቕሓት ኣብ ኤርትራውያን እንተ ደኣ ርኢናዮ ኣብ ከመይ እዩ ዘሎ? ሓደ ሰብ፣ ፍልጠት እንተ ደኣ ኣለዎ ብዛዕባ እዚ ጉዳይ፣ ከምዚ ክትጠቕሶ ፀንሐት ኣዝዩ ብዙሕ ጎስጓስ ተገይሩሉ እዩ። ብማዕከናት ዜና ጥራሕ ደይኮነ፣ እንተላይ ኣብ ባይታ ወሪድኩም ምስ ህዝቢ ብቐጥታ እናተራኸብካ እውን ጎስጓስ ተገይሩሉ ኣፍልጦ ኣለዎ ኢልካ ትሓስብ ኢኻ። እቲ ንቕሓቱ፣ ናብ ግብሪ ኣብ ምትርጓም ግን ከመይ እዩ ዘሎ? መልእኽትኻ ከተሕልፍ ኣብዚ መዳይ እዚ እሞ ክንዛዝም። መፅናዕቲ ተረጋጊፁ እዩ። ኣፍልጦ ኣብ ዝጎድኣ ባህሊ እዚ ብፍላይ ኣብ ክሽቦ ልዕሊ 90 ሚእታዊት እዩ። ኩሉ ኤርትራዊ ምኽንሻብ ጓል ኣንስተይቲ ፀገም ከም ዘለዎ እንዳዕዲዑ ይፈልጥ እዩ። ሕጂ ኣብ ባህሪ እቲ ለውጢ፣ ምምፃእ እዩ ዘሎ። ገለገለ ዋላ እዞም መንእሰያት ንኣሽቱ ዘመናውያን እዮም ትብሎም ጓል ኣንስተይቲ ክትክንሸብ ኣሎ ዝብል ኣተሓሳስባ ኣሎ። ሕጂ እንታይ ክብል ደልየ፣ ኣፍልጦ ጥራሕ ንበይኑ ኣኻሊ ከም ዘይኮነ ኣብ ግብሪ ክንትግብሮ ክንክእል ኣለና፣ ክንሕግዘን ክንክእል ኣለና። ጓል ኣንስተይቲ ኣዴኻ እያ፣ ሓፍትኻ እያ፣ ኣብዚ ክትሕግዛ ክትክእል ኣለካ። ኩሉ ሰብ ክዋሳእ ኣሎ ክኽእል ኣለዎ። ኣዚና ኢና ነመስግነካ ኣቶ ኤፍሬም፣ የቐንየልና። ዝኸበርኩም ተኸታተልቲ መደብና ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ዛዕባ ኢና ክንራኸብ። ኣልዒልናዮ ዝጸናሕና ኣርእስቲ ጎዳእነት ምኽንሻብ ጓል ኣንስተይቲ ዝብል እዩ። ዕዱምና ኣቶ ኤፍሬም ዝብኣይ ሓላፊ ኣሃዱ ጥዕና ፍርያምነት ኣብ ሚኒስትሪ ጥዕና እዩ። ስለምክትታልኩም ኣዚና ነመስግን። ደሓን ቀንዩ።